سلام تخطاتلتنا نايز channel كما يتخونو سنة كتكونو ناي ووترو تمنيتنان باقنانيو لومون كم ووترو أقداسن واناون تحستوتات حزنا لكم قريبنا لنا كساب موداتا نايز مدب مسانا كتصنحون بخبري نعدمكم سنة تخلو مسانا تسأميمكم تكاتلونان تحقزونان لايك مقبار شير مقبار تقبروا ودما قبل بنا مزقن نايلومي أرسي سفح زبالاقن قلتي فزك أير زولو أزي أقداس كونتات كنركن فتنينا بخلو عنقل أبي كبابينات رادي كونس بلا بدرجاتن عبيت هقراتون أزيو أسكا في نقريد في تسمزلو نخلو ببحادو كنرياكم فتنينا مجمر ياقن مبقسنا يزخلو من البات إذا ناي دونالد ترامب كايدا ياخد كون تخل. Tonight, President Trump's comment casting doubt on NATO's commitment to the U.S. if something happened is prompting some pushback tonight overseas. This comes as the American leader and his Canadian counterparts spar over the U.S. effort to take control of at least part of Greenland. Senior White House correspondent Peter Doocy has details tonight live from the North Lawn. Good evening, Peter. دونالد ترامب أكايداناتو دارقا نبزحات هقرات بفلاي دما نتن مشاركتو هقرات ببرتع كهرمنن كدا كفرارهنن كل عينة انقصاصات كقبر صنيحنا له أبزيز حلفة وانات منالبات زي دونالد ترامب إن تشاينا زقد فاي مسل نيرو كاب تشاينا زتعليه مسل نيرو but there is something weird happening in China China حدا فليز بلفت عمي يقات مالو زحات سبات دمان من تاي يبلو له سمعوا بزي معناته إن تشاينا قد يفواب كالز قد يمسل له لكن I don't think زياسك سمعوها. President Xi Jinping has removed his most powerful general, his closest confidant, in the most dramatic purge yet of the People's Liberation Army. China's military establishment has been rocked by a stunning purge at the very top. The Defense Ministry announced that General Zhang Yu-Yaxia, the PLA's highest-ranking uniformed officer and vice chairman of the powerful Central Military Commission, has been abruptly ousted over what authorities describe as grave violations. أبزي إنتاي نسمع لنا مسيلكم من البات كاب تشاينا بزح سبديت بيهيو أب تشاينا هذا أقد سمع بالي أقاتي من له نسدما عبيت جنرالات نايتي PLA's بحال وين سراويت ناي تشاينا مرحتناتهم عبيت جنرالات حدا دعرة حدا purged ويكا كابت سلطان الناتو قحفي خدلو أبزا ليتست عجي دارقا معرباو ميديا زيادة كزارة بلان تجميرو كلها أبزوان زي بفلاي بقمت على تراينا خلنا ببوزل لنا ناب إيران زغنعه ناب روسيا زغنعه ناب تشاينا زغنعه ناب فنزويلا كم حجز رانيو أبرتعم كزارة تجميرهم بقمت عليو سلازين تايم زبلزلو أزيوم كل التمرحتي بفلاي كل التعبيتي جنرالات حدا كاباتهم دما أزيو كرباني بريزنت شي مالتيو أعطي زارة بعد حنيريكم تسبكوليشن يمكن حق نزلوا مثلا نظام جنرالات زياتهم بمولهم شدشتهم نظام جنرالات أب أسرع كلتن أما بالإسرع نايتي سي سي بيز بهالبارتي كونغرس
بريزيدنت شي بعلو زرقهم يوم بعلو نفس الآن زمتهم يوم زبال حدا بحدا دما كاب سلطانو مالي ومالو هجي زبال زلو سلمن تايو بزحات معرباوያን ከም ዝብልዎ እጅቶም ጀነራላት አልዮም ዘለው ዝበሃል ዘለው እዚኦም እዮም ቶም ሽዱሽትዮም ሓደ ቫይስ ቸርማን accused of leaking nuclear እዚ ሕጂ ተአልዩ ዘሎ ካብ ፕሬዚደንት ሺ ብፀጋም ዘሎ ጀነራል ማለት እዩ ኣዝዩ ቀረባ ንፕሬዚደንት ሺ ኣቦታት ናይ ክልቲኦም ድማ ቻይናውያን ማለት ናይ ኣቦታትን ናይ ወለድን ኣመፃፅኣ ናይ ስድራ ቤታዊ ተሓሳስባ ዘለዎም እዮም ስለዚ ኣቦ ንፕሬዚደንት ሺን ኣቦ ነዚ ጀነራልን ብሓደ ኣብቲ ናይ 40ታት 50ታት ዝነበረ ቃልሲ ብሓደ ዝተቃለሱ እዮም ስለዚ ገለ ካብቶም ዘይትንከፉ ዝበሃል untouchable ዝበሃል ዝነበረ ጀነራል እዩ ነይሩ እዚ ተኣልዩ ዘሎ እንታይ እዩ ከዚ ክሰስ ዘሎ ኒውክለራዊ ምስጢር ንኣሜሪካ ክህብ ከም ዝተረኽበ ወይ እውን ንዑ ዝገልፅ ሓበሬታ ተረኺቡ ኣብ መፅናዕትዮም ዘለዉ ኢንቨስቲጌሽን እዩ ዝካየደሎም ዘለዎ ተባሂሎም እዚ ኩነታት ካብ ቅድሚ ሕጂ ካብ ዘጋጠሙ እንተሪናዮም ኣቦ ጌርካ ናይ ምጥፋእ ተርእዮታት እውን ኣብ ቻይና ንቡር ከም ዝኾነ ከም ልሙድ ተርእዮ ምዃኑን ንሃገር ክኸድዕ ወይ ገለ ዝተረኽበ ሰብ ጠቕላላ እዩ ዝእለ ብፍላይ ዕብይ ዝበለ ኮራፕሽን ክገብር ዝፀንሓ ኣብ ቻይና እስር ቤት ኣይኮነ ዝኣቱ ይቕተል እዩ ይሕነቕ እዩ ወይ ገለ ስለዚ እዚ ፕሬዚደንት ናይ ቻይና ኣብ ኮራፕሽን ዚሮ ቶለራንስ ወይ ከዓ ዚሮ ምፅማም እዩ ዘለዎ ስለዚ እዚ ተወሲዱ ዘሎ ስጉምቲ ካብ ምንታይ ዝብገስ ምዃኑ እዮም ዝብሉ ዘለው ብዙሕ ስፔኩሌሽን ኢና ንሰምዕ ዘለና ሓደ ካብቲ ዝበሃል ዘሎ ኣብዚ እንተሪና ኣብዚ ኣርቲክል ተሪቕሞ ዕልዋ መንግስቲ ናብ ፕሬዚደንት ሺ ተፈቲኑ ከም ዝነበረ እዮም ዝገልፁ ካልኦት ኪላታት ግን እዚ ፈተነ ዝበሃል ዘሎ ሓሶት ከም ዝኾነ ንፕሮፓጋንዳ ዝጥቀመሉ ዘሎ ምዃኖም ካልኦት ድማ እንታይ ይብሉ ኣለው ብምሉእ እዚ ምስ ናይ ኣሜሪካ ሲአይኤ ርክብ ዘለዎ እዮም ዝብሉ ዘለው እዚ ናይ ጀነራላት ምትልላይ ስለዚ ሲአይኤ ኣሜሪካ ተዳኺማ ሲአይኤ ከምዚያ ምባል ናይ ብሓቂ ስንፍና ምዃኑ ከነሰብ ክንክል ኣለና እቲ ንዓመታት ኢንቨስት ዝገብረሉ ዝለዓለ ርቀት እዚ ኢንተርነት ንብሎ ዘለና ጂፒኤስ ንብሎ ዘለና ኤአይ ንብሎ ዘለና ኩሉ እዚ ቴክኖሎጂታት ካብ ሲአይኤን ካብ ስለያን ካብ ወታደራት ናይ ኣሜሪካን ዝመፀ እዩ ስለዚ እዚ ሕጂ ንሕና እንጥቀመሉ ዘለና ቴክኖሎጂ ቅድሚ ሰብ ይጥቀመሉ ነይሮም ሶም ስለዚ እንታይ ዓይነት ቴክኖሎጂ ይጥቀሙ ኣለው ኤአይ ዝበሃል ብዓብዩ مساعتهم ركب على لوزي كلاود سيرفرز كلا ملز بعد ساتلايت نبنا زي ستارلينك دوغلو دو بحال بمولو زي أقدم أمريكاتي مثل خلنا أمريكا يستقبل ليرو سلازي أبزو وانزي انتاي تكنولوجي تكمل لي تحطه سلازي أقليل كاكر زي المخانون مچم ناب بريزنت شي الوا تفتينو خمزنا بريم زنو غرزلوغم زحتك حسوت يزي منالباتي مستيراوي سلايو حبريتاو ديو ناي نيوكلراوي حيلو ديو مستير وتي كون زغل يس ناب بريزنت شي الوا منغسيس تبهلغن ساكت ني مليس كافرهن رادن مفتار كمول زلو يم زبلو زلو زخونه ناب زدلخم كتوزو تخولو يخم اب تشاينا حدا عبي أجرامي فصامي أقاطيمو كم زلينا نرزلنا نابز دلخايو معازن كتشرفات خليقة تي بقليل كتردو تخلقن بمولهم تم جنرالات كابتم شدش سوري حدا تعريف له حمشت جنرالات حدا دحر حدا زعجي نزار بلزلنا مبل كالاي كوماند زلو ويا بتزل عليه سراويتنا تشاينا سلازي سلمتاي كم ذا عينت أقام يقاطم له maybe president شديو أب حنقولوا ناي فري ملكت يتيزلو كم تأمريكا زبلو وزلو ويس اتفتنا بزيادة ني تشاينا بوتادرا وحيلي بكتبا وحيلي بتكنولوجيكا حيلي فيت نفيت كسعر واصل زي قالوا أمريكا تزيادة دفتوة بدحر مجارجة متيخا بوشت متيخا نمبل شاون نمبل تانون تخيل كاربان نمقتالو زي برزلو كنتاتيو سلزي برجس تشاينا نزي كنتات كأمريكا كمسألة زغل ولو إن بوتين تمساسالي تدقاقامي فتنة ثلجو كالي فتنة تاتي مسوخم زلو نرلنا أب إيران تمساسالي سقمتن نرلنا سلزي كل زي الرزلو ولو كا أن ترزخون سراويت حنيس أمتلو تشاينا هذه سراويت زي قد تعب عودو كينات مزيو أمريكا خد قط ما يتخلنا ويونا تايوان قال ملا خد قبرة يتخلنا تايدا أو وشت إخا كسر حلو زلكا كما يجيركا زلا على جنزب ينفستيجيركا منيستر مكل خالنا أمريكا لحد تريليون جد ما دونالد ترامب حدا بحمش تريليون باجت قبل كل مثالات مسرحة رايكونن باجت ناي سي اي كندي مخانه في اللتنيو باجت ناي اف بي اي ناي ان اس ا ناي زوم سلا عمر ببات كندي باجتهم ابي يطفوا ناي في اللتنيو سازي زي تعدنا جنزب اب كمزي انفستيجيركا بوشت كسرح زغل اب نجر كم زغونه برج تشاينا ونكم تقبريا بزح ابتي سلا انفست قبريا يزبال جن اجين عبد الرجان اي موساد كم عبد الرجان اي سي اي جن اي بصحنا له زبل زراو نسمعنا وصيتنا تو دما
ብተደጋጋሚ ውሽጣዊ ጀነራላቶምን ውሽጣዊ መራሕነቶምን ዝኣልዩ ዘለው ቻይና እዮም ስለዚ እቲ ሓይሊ ዝያዳ ዘድምዕ ዘሎ ሓይሊ ናይ ኣሜሪካ እዩ ክሳብ ሕጂ ዘሎ ንቻይና ክሳብ ሕጂ ሙሉእ ብሙሉእ ነፍሳ ሓራ ከተውፅእ ወይ እውን ካብቲ ፈተነታት ናይ ኣሜሪካ ሙሉእ ብሙሉእ ነፃ ክትከውን ኣይከኣለትን ኣላ ብዙሕ ኣንፃር ቻይና ይዝረብ ኣሎ ግን ንግዜ ክንገድፈይና ምስ ግዜ ዝያዳ ዝነፀረ ሓበሬታ ስለ ዝወፅእ ናይዞም ጀነራላት ግን ኣገይን ዳትስ ዋይ ናይ ቻይና ዝዓበየ ጀነራል ነቲ ሰራዊት ዝመርሖ ዘሎ ንነዊሕ ክቕፅል ዘይክእል ዘሎ ስለዚ ኣብ ውሽጢ ኮይኖም ነቲ ፕሬዚደንት ሺ ከኣልዩ ወይ ፍትኑ እዮም ዝብል ዘረባ ብዙሕ ግዜ ብዚ ናይ ኣሜሪካ ሚድያ ዝዝረብ ፕሬዚደንት ሺ ብዙሕ ስግኣት ኣለዎ ካብ ውሽጡ ብፍላይ ካብ ሰራዊቱ ክመፆ ዝኽእል ወላ እውን እቲ ሲሲፒ ዝበሃል ዓቢ ፓርቲ እቲ ኮንግረስ ንቻይና ከኣልዩ ፍትን እዩ ዝብል ዘረባ ትሰሚዕኻ ግን ሓሶት ከይትብል ድማ ካብ ግዜ ናብ ግዜ ፕሬዚደንት ሺ ጀነራላቱ ከኣሊ ሓለፍትናቱ ካብ ፖለቲካ ከኣሊ ቢዝነስ ፒፕል ከኣሊ ኢኻ ትርኢ ስለዚ ገለ ምንጭስ ገለ ጭብጥስ ኣለዎ እዩ ተፀሊሉ ይኮነን ከምኡ ዝኣልዮም ዘሎ ናይ መወዳእታ ዛንታ ክነግረኩም ግን ኣነ እዚ ዜና እዚ ምናልባት እየ ዝብለኩም ሓደ ኣብ ውሽጣዊ ቅልውላው ዘሎ ሃገር ከምዚ ዓይነት ቴክኖሎጂ ከፍራ ይክእልኒ እትሪእዎ ዘለኹም ኣሚን እዛ መኪና እዚኣ ጥራይ ረእይዋ ኣብ ዓለም ዘየላ መኪና እዮም ዝብሉ ዘለው ምክንያቱ እዛ መኪና እዚኣ እቲ ናይ መኪና ገለመለገለ ዘይገድስ እዛ መኪና ኣነ ክሳብ ሕጂ ብዙሕ መኻይን ኣብ ስዊስ ስለ ዝቕመጥ ብዙሕ ፅቡቅ መኻይን ትርኢኻ ኣብ ከባቢኻ ደብ ዝኾነ ቦታ ከምዚ ዓይነት መኪና ግን ክሳብ ሕጂ ትራየን ስለምንታይ ኮፍ መበሊ ናይ ድሕሪት ስለ ዘለዋ ኣይኮነትን እዛ መኪና እዚኣ ረእይዋ እንታይ ክትገብሮ ከም ትኽእልሲ መኪና ድዩ እዚ ገዛ ዲኻ ክትብሎ ሲነማ ዲኻ ክትብሎ ቪላ ዲኻ ክትብሎ ኖባዲ ኖውስ እዚ ኣብ ቻይና ተበፂሑ ዘሎ ስለዚ ሓደ ኣብ ቅልውላው ዘሎ መንግስቲ መዓልታዊ ፍሉይ መኪና መዓልታዊ ፍሉይ ኤርፖርት መዓልታዊ ፍሉይ ሳተላይትስ መዓልታዊ ፍሉይ ኤአይ ንኣብነት ቻትጂፒቲ ገለልና ንዛረብ ግን ኣብ ቻይና መዓልታዊ ዲፕሲክ ዝበሃል ዝነበረ ካብኡ ዝብርትዑ ኣፕስ ኦፕን ሶርስ ዝኾኑ መዓልታዊ ዘይኮነስ ቀፃሊ እዮም ዝመፁ ዘለው ስለዚ ቻይና ትወድቕ ኣላ ዝብል ስእሊ ኣሜሪካ ኣብ ቴክኖሎጂ ስለ ዘይክእልዎም ዘለው ኣብ ቁጠባ ስለ ዘይክእልዎም ዘለው እንታይ ገብርሎም ሽሞም ከፀልምዎም ክኽእልሎም ሽሞም ከባላሽውሎም ክኽእልሎም ናይ ሓሱት ፕሮፓጋንዳ ብሰፍሐ መልክዕ ክሰርሕ ኣለካ ልክዕ እዛ መኪና ትሪእዋ ኣለኹም ኩርሲ ተጠባቢዩ ናብ ኮንፈረንስ ሩም ይቕየር ኣሎ እዩ መኻይን ከምዚ ግን እዚ ሕሱር ዋጋ ኢኻ ክገርመኩም ዳርጋ ማእከላይ ደሞ ዘለዎ ሰብ ክጥቀመሉ ዝኽእል ዓይነት ቴክኖሎጂ እዩ ስለዚ እንታይና ንርኢ ዘለና እዚኣቶም ኤውሮጳውያን እዮም ኣሜሪካውያን እዮም ናይ ብሓቂ እዮም ዝግረሙ ዘለው እዚ መኻይን እዚ ናብ ካናዳ ከይኣቱ ናብ ኤውሮጳ ከይኣቱ ኣሜሪካ ትኽልክል ዘላ እዚ እንድሕር መፅኡ እቲ ካር ኢንዱስትሪ ናይ ኤውሮጳ ናይ ኣሜሪካን ደሲሜትድ ክኸውን ክድምሰስ እዩ ምክንያቱ ብቴክኖሎጂ ርቀት ጥራይ ዘይኮነ ዋላ እቲ ዋጋ ብኩሉ እዩ ንኣብነሲ ኣዝዩ ክቡር መኪና ናይ ፍርቂ ሚልዮን ናይ ሚልዮን ዝገዛእኻ ከምዚ ቴክኖሎጂታት ትጥቀም ግን ኣብዚ ሕጂ ንሪኦ ዘለና ብ50,000 ብ70,000 ብ100,000 ብ120,000 ዳርጋ ናይ ሚልዮናት ዋጋ ትፅበዮ ሰርቪስስ ወይ ከዓ ቴክኖሎጂስ ኣብቲ መኪና እትዮም ኣለው እዛ መኪና ጀሚሮም ክሳብ ዝውድኡ ጥራይ ዘለዋ ቴክኖሎጂ ኣነ ተገሪመ እየ ዘለኹ ስለዚ ቅድሚ ሕጂ ካ ክንደይ ግዜ ዘገረማ መኻይን ኣቕሪበልኩም ኣለዉ ካብ ዝተፈላለየ ካምፓኒታት ዝመፃ ዘለወን ስለዚ እቲ ኣንፃር ቻይና ናይ ቴክኖሎጂ ምዕባለ ናይ ፍሉይ ቴክኖሎጂታት ክረአ ከሎ ኣሜሪካ እንታይ ይጥቀሙ ኩሉ ግዜ ቻይና ትወድቕ ኣላ ፕሬዚደንት ሺ ኣብ ቅልውላዊ ዘሎ ዝብል ዘረባ ተደጋጋሚ ንሰምዕ ማለት እዩ ስለዚ ናይ ብሓቂ እዞም ኮሜንቴተርስ ናይ መኪና ኪላታት እዮም ኣመና እዮም ዘድንቕዋ እታ መኪና እዚ ሓደ ኣርእስቲ እዩ ረጂም ቸንጅ ዝሕሰብ ዘሎ ናይ ካናዳ ጉዳይ ሆት ኢሹ ዘሎ ስምዕዎ ኣብዚ Threats of 100% terrorists. Well, the first thing is that Canada respects our engagements, our commitments. Il y a des engagements dans l'ASEAN. We have commitments under CUSMA that not to pursue free trade agreements with non-market economies without prior notification. We have no. كم تري وزلهم مارك كارني برايم مينستر ناي كندا داي دونالد ترامب زمصو متنقاطع امنا سلو زفره مس تشاينا فري تريد يكوننا غيرنا ترى نقدي ديلينا غيرنا زلنا إلو ني دونالد ترامب كأمن كسعرنا نريو زلنا سلمتاي زيا حزوا زلو من قدي انت تخطي الواقع تحنو وانت خليها يوم زبلو زلو فلا ايروباويان نزا قداي زيا بغربان كتات الله يبلو ابزي حدا ايروباوي زغبرا بوست تاريخما دونالد ترامب مجمريا معاتي تشاينا ني كندا بتطوم كبلعوم يم كدمسسوم يم نحنا دما سقيلنا كنري كونان إلو عبي مفرار هزربا صحيفو حدا ما دحر حدا معلت دما انتاي صحيفو تشاينا ملو بملو ني كندا تقصاصيرات يحزن سلازي مجمريا
كم خيقاتم كل زك على نخبر 100% تعريف ده قالوا ده قبل ثانية روماي كندا تبلع يا خلاص ملك أسكبر ولا نتشاين كندا روماي قال ملك قبل جميل وزغان تاي زريكا دحري كندا درق إلى أبو كنت أن هنا نو زيد واس أن كتب الجميرة maybe كوز واي يخلو خونيهم زبل زرباينا نسمى زلنا maybe it's a maybe سلزي أوروبيان لما تايب له كاب تشاينا تمهارو كاب كندا تمهارو maybe ني أمريكا قم بحبح مبالة ليرناني نبكال عالم كيدا لنا استباهليهم المسلو نزم مخريز خطلو زلوغن فلي بزبالة دما يوروباس قبرو زلو سمو Union is set to conclude a major free trade deal with the world's most populous nation, India. The EU's top two leaders, Commission President Ursula von der Leyen and Council President Antonio Costa, are attending India's Republic Day parade as guests of Prime Minister Narendra Modi. The two sides are also expected to sign a security pact and a defense pact, Europe's third in Asia after deals with South Korea and Japan. The deal comes just days after the EU signed a free trade pact with the Mercosur countries in South America. كم نريد زلنا دحرين أي دونالد ترامب مفررهن تحريفن كالن مقطعتي أوروبا قص بقص انتايز بالأوي جمالو مس أمريكا ترجعينا تأمامينا هن كيدا ينخلينا it's just impossible سلزي كلمة قدنا هندللنا زبلي هذا كابد ما ناب تشاينا انتقيدهم دونالد ترامب كعبديو أكالس أجمع كاتي سلزي مجمريا بهند خنجمرينا هندز بس حزب عالم زلوايا سلزي هندي دمان بعلا بدونالد ترامب ترم زلايا سلازي دونالد ترامب يهرمهم سلازلو هندي بعلو نبي أوروبا قصهم كخدو أوروبا دما من البات هندي تزبالة ويون تي زربح داعا يكون نبزوان زجن حسور داعا نسمح نقول ما تقول طبعا عبس سلازلو زبالة داعا كون الناخليو زبالي كلا دما ديمقراطية سلازخونون أبو متعوت بايتا كله الناخلي بمبال زلا على delegation ناتهم نافند سيدو مالو عابي ناي نقدي ديل كجبرو تسبيتي جبرالهم وزيد ما أوروبا قص بقص نأمريكا كالي مواز أخت فترة هذا الزلا أب أمريكا تسقعنايون أب تشاينا تسقعنايون بخلتي من قدي نهرم سلازلنا نا تشاينا كن عليين نخلينا مغنياتو كمبليت لوش ذاتنا هنا نا أمريكا جنب بفنشاي نا أمريكا بحيلي سلازي كأمريكا خوصينا تيلنا فحكتولنا خليا سلازي أسيلنا ريبليسنا جبرنا يمكن كيكن كلالنا بزبل ناب هندي عبزي ناي نقددي وناي سكيورتي دي ناي كالو كله كجبري فتنو لو نجزي هنقط فينا عندنا بعلو مسرا شاب غرب بعد سرحي سلزي كمي يكونز قدايزي نجزي زقدف كوينو بزح نجرات يرلو بزوان زمالتي هذي علمنا كاب ناي أمريكا مسفح نقط إلا بزح عينة من رجعات كتوسدينا نرزلنا زي من رجعات زي نابي كبتسيو لعلو كل دما أبزوان زي أمريكا ناتا ناي ديفن استراتيجي أبتنس رولو زلاينا نزين رزلنا انتاي مالتي زي مغنياتو أمريكا انتاي ياخد قبر بعين مكل خالك الراخلو زي سمعوه Pentagon's 2026 National Defense Strategy, a plan that comes out every 4 years. Border security is national security, the report says, and it will restore American military dominance in the Western Hemisphere. But what does the strategy mean for US foreign policy? China is still considered a threat, but a far milder one. The document says there should be respectful relations. كم نريد زلنا نا أمريكا نا ديفن استراتيجي نا بنتاغون ناشنال ديفن استراتيجي لزوج أو تاريخ هايو نعسر عسران شدشن ويون نزغط الثلاثة عامات نتشاينا كم حدا مكانا قنتيز رياجن قد تعاون مكانا كجبر كم تقنيز نبرة كم حدا نا existential threat ويون تازع عبيت مكانا قنتناينا بكل من قدنا دما نتشاينا نمودا قنصرهنا زبل زلا استراتيجي نبرة قرب زغيرة يمثل هو مكانا قنتنايا جن بالانس اوف باور هنا هنكتل زلنا زبل زربايو زدما already أب تشاينا زلوات أمامتها كابتك ميز نبرة نيش تستغير يمثل جن again أب تشاينا زلهم أمامتها بزحون زتغير يكون نزبال زلو نراشا هو مكانا قنتيا جن تداخي ما نجيب ليها فزي نكاب قطو صرنا أمريكا خطوة سيتخليها بمباليهم قليس أما زلو زخان تاي مالتيو راشا نيروبايان سقات كتكون تخليها عنا جن من نسبة لسقاتها سلزي أب أزوتو كوري عابي وتحضر مقصقاس كلونا يكونن إيو نيروبا دما وداينا راشا بعالهم كألويو سمين كوريا تمساسالي دبو كوريا بعالهم تخلوهم نحنا عب نقر تقاتي متراينا كنحجز نخل سلزي سمين كوريا ون كاب أمريكا وقرب تلي عرفت تخطرق بلو تخل من قدي كله خمس غليز نقر زلهم كالو أوروباويان زعبا مكلخال زي ملكات مسراش هادي أفتزو بوم زلو بعلهم كخلوا لهم جرمن فرنسا الإنجليز بحر خوينهم نوعو زيادة ساتهم كتصوروا كقطم ولهم هنا مور كالا عبيت نقرات لنا نابوينا خنا تذكر مني خط عبيتي وش تعود سجمه
ደቡባውን ውሽጣዊ ፀገሞም ዓብዩ ከምኡ ድማ እቲ ዌስተርን ሄሚስፌር ዝበሃል ዘሎ ካናዳ ክኸውን ይኽእል ግሪንላንድ ንላዕሊ ታሕቲ ወሪድካ ላቲን ኣሜሪካ ብምሉ ዝያዳ ናብኡ ኢና ከነተኩር ዝብል ዘረባ ይስማዕ ዘሎ ስለዚ ኣሜሪካ ኣካይዳ ናታን ኣጠማምታ ናታን ፍልይ ዝበለ ይመስል ኣብዚ እዋን እዚ ግን ብቐሊሉ ድማ በዚ ጥራይ ክትሪኦ ትኽእል ኣይኮነን ኣብ ላቲን ኣሜሪካ ከም ቬኔዙዌላ ካልእ ዕልዋ መንግስቲ ድዩ ካልእ ምቅያራት ናይ ፖለቲካ ድዩ ምትእትታዊ ናይ ፖለቲካ ድዩ ክህሉ ከም ዝኽእል እዮም ዝነግሩ ዘለዉ ዝያዳ ግን ናይ ኣሜሪካ ስቶሪ ድማ ምሉእ ከም ዘይኮነ እዮም ዝነግሩ ዘሎ ቢካዝ at the end of the day ኣሜሪካ ነዚ ስትራቴጂ ውፅያ ዶናልድ ትራምፕ ናሽናል ሴኪሪቲ ስትራቴጂ ከውፅእ ከሎ ቀቅድሚ እዚ ንግሪንላንድ ከም ሓንቲ ኣገዳሲት ጠቂስዋ ይነበረን ሕጂ ግን ግሪንላንድ ሓንቲ ዓባይ ኣጀንዳ ኮይና ኣላ ስለዚ ምስ ኤውሮጳ ድማ ይሰሓሓበላ ኣሎ ብዝኾነ እቲ ናቱ ዕላማታትን ኣካይዳን ብንጹር ኣብ ሓደ ቦታ ድርቕ ክብል ዝኽእል ከም ዘይኮነ እዮም ዝነግሩ ዘሎ ድሮ ኣብቲ ናይ ግሪንላንድ ዝበሃል ዘሎ ባእሲ ኣብ ሓደ ከም ዘይበፅሐ እዮም ዝነግሩ ዘሎ ከማን ኣብዚ Off a busy week in foreign policy, much of it centered on his desire to acquire Greenland, which sparked a lot of backlash with our NATO allies. Well, Fox News correspondent Lucas Tomlinson is in Greenland with more. Hey, Lucas. Shannon, President, he now say they... And we will be very appreciative. እንታይ እዮም ዝብሉ ዘለዉ ብፍላይ ኣብዚ ናይ ግሪንላንድ ክኸውን ከሎ ዶናልድ ትራምፕ ኔቶ ተሓባቢሮም ድሌትካ ክንበካ ኢና ኢሉ መብፅዓ ኣትይብሉ ነይሩ እሚንዎ ዶናልድ ትራምፕ ድማ ታሪፍ ኣይገብርን ኢሉ ድሕሪ ዝርክብ እዚ እንተኾነ ኔቶ ብናይ መን ስልጣን እዩ ከም ዝገብር ዘሎ ናይ ዴንማርክ መራሒት ኣንሕና ዝኾነ ይኹን ለውጢ ዝገበርናዮ የለን ኔቶ ብኸመይ ከም ዝብል ዘሎ ግን ንዓና ዝተሓበረና ነገር የለን ይብሉ ኣለዉ ስለዚ ስቲል has no authority to negotiate on her country's behalf or the autonomous territory within its kingdom. She refused to talk about Trump's proposed deal while on a visit here. Madam ከም ትሪእዋ ዘለኹም ናይ ዴንማርክ ፕራይም ሚኒስተር ግን ኔቶ ብዛዕባ ዴንማርክ ይኹን ግሪንላንድ ምስ ዶናልድ ትራምፕ ክዘራረብ ስልጣን የብሉን ኣብ ናይ ምንታይ ስልጣን እዩ ከምኡ ዝብል ዘሎ ኣይተረዳእናን ኣሎ ይብሉ ኣለዉ ስለዚ ገይን ኣብዚ እውን ሚስ አንደርስታንዲንግ ከም ዘሎ ንርኢ ኣለና ናበይ ገፁ ክኸይድ ከም ዝኽእል ድማ ይንፈልጥን ኢና እታ ቀንዲ ኣገዳሲ ኣብዚ እዋን እዚ ዘላ ድማ ጉዳይ ናይ ኢራን እዩ ልስን is reportedly hiding in a fortified underground shelter. The Jerusalem Post says the Islamic leader's hideout contains a series of tunnels below Tehran. The Post cites an Iranian opposition outlet saying the Ayatollah's third son has taken over management of the supreme leader's day-to-day responsibilities. The son is now serving as the primary channel for communication with the regime's executive branches. This comes after ሚድያታት ናይ እስራኤል ከምኡውን ናይ ኣሜሪካ የማናይ ክንፊ ብዛዕባ ኢራን ብዙሕም ዝዛረቡ ዘለዉ እቲ መራሒ ተሓቢኡ ከም ዘለዎ ኣበይ ተሓቢኡ ኣሎ ሓደ ግዜ ናብ ኢማራት ናብ ዱባይ ዝሰደዶ ቢልዮናት ገንዘብ ኣለዎ ዝብል ሪፖርት ንርኢ ኣለና ስለዚ ቀፃሊ ብዛዕባ እዛ ርእሲ እዚ ሆት ኢሹ ዘሎ ንእስራኤል ኢራን ክትረመሎም ብፍላይ ድማ ኣሜሪካ ክትሃርመሎም ብጣዕሚ እዮም ዝደልዩ ዘለውን ዶናልድ ትራምፕ ድማ ብዙሕ ፀቕጢ ይገብሩሉ ኣለዉ ዶናልድ ትራምፕ እውን እንተስ ክገብሮ ኣይገብሮን ክንብል ኣይንኽእል ኢና ግን ገጅፍ ዝኾነ ወታደራዊ ዓቕሚ ናብቲ ቦታ ኣቕሪቡ happen. We're watching them very closely. Now, this comes as Iran has warned any attack will be seen as all-out war. How are you reading these moves and what we can expect to see here? Well, clearly the president is moving enough assets into place that he has all the options on the table. If we're going to do a strike on Iran, he's within a day at the outermost. We will have the assets in place to do so. Certainly the Israelis are working with the United States to complete the intelligence. ከም ዝብልዎ ዘለዉ ንኢራን ክሃርማ ድዩ ዶናልድ ትራምፕ ኣይሃርምን ንጹር ኣይኮነን ዘሎ ሓደ ነገር ግን ንጹር ኣሎ ገጅፍ ዝኾነ ወታደራዊ ቅልፅም ወይ ወታደራዊ ዓቕሚ ንኢራን ኣብ ክሃርመሉ ዝኽእል ዓበይቲ መራኽብ እውን እንተኾነ ርሕቀተን ከባቢ ናብ ኢራን ፅግዕ ከይበላ ግን ካብኡ ተኩሰን ንኢራን ክሃርማሉ ዝኽእላ ነፈርቲ ካብኡ በሪረን ንኢራን ክሃርማሉ ኣብ ዝኽእላ ዲስታንስ ኮይነን ኣለዋ ከምኡ ድማ ንሓያል እዋን ዋላተን ቢቱ ዝበሃል ዓበይቲ ነፈርቲ ኣቕሪቦመን ከም ዘለውን ስለዚ ወላ እኳ ቀጠር ስዑድያ ከምኡውን ባሕሬን ንሕና ናትና ቤዛ ይንህብን ኢና ካብዚ ኮይንኩም ኣይተሃርሙን ኢኹም እንተበሉ ኢማራትን ጆርዳንን ክንተሓባበር ኢና ኢለን ኣለዋ ይበሃል ኣሎ ስለዚ እዚ እውን ሓደ ካብቲ ነቲ ክግበር ዝኽእል ካብ መሬት ክግበር ንዝኽእል እውን ድጋፍ ክባ ዝኽእላ ሃገራት ከም ዘለዋን ኣብ መወዳእታ ድማ እዚ ንሪኦ ዘለና እቲ ኩናት ዘይተርፍ ይመስል ክንዲዚ ዝኣክል ምንቅስቃሳት ድማ ንመናወራ ጥራይ ብዙሕ ግዜ ኣይከውን እዮም ዝብልዎ የስ ንመናወራ ትገብረሉ ግዜ ኣሎ እዩ ግን ናይ ብሓቂ እዚ ምንቅስቃስ እዚ ካልእ ነገር እውን ከስዕብ ዝኽእል እዩ ወወልቲ እዚ ኩነታት ቀርብ ኢልካ ምክትታል የድልዮ ስለምንታይ ግን ሃገራት ዓረብ ኢራን ክትራም ዘይደልያ ዘለዋ እዚያ ስምዕዋ Only country in the Middle East that can openly hit back at Israel. And here is why.
Wealthy Arab states like Saudi Arabia, UAE, and Qatar may look powerful with advanced jets, missiles, and air defenses, but there is a catch. Almost all of their systems depend on American support software and approval. If they move against Israel, they risk losing U.S. protection overnight, and without that, their weapons lose real power. That is why silence follows even major regional strikes. ስለምንታዮም ሃገራት ዓረብ ንኢራን ዝያዳ ዝከላኸሉላ ጥራይ ኮነስ ናይ ኢራን ህላወውን አገዳስነት ዘለዎ ኮይኑ ትስማ ምክንያቱ ኢራን እታ እንኩ ሃገር ንእስራኤል ብቐጥታ ክትሃርማ ትኽእል እያ እዚ ማለት እዚ እተን ካልኦት ሃገራት ዓረብ ከም በዓል ቀጠር ድዩ ኢማራት ድዩ ዩኤኢ ድዩ ኩላቶም እዚኣቶም ካብ ናይ ኢራን ዘይሓምቕ ብዙሕ ኣፅዋራት ናይ ኣሜሪካ ገዚኦም ኣለዉ እዮም ናይ ቻይና ናይ ራሻ እውን ኣሎ ብፍላይ ናይ ኣሜሪካ ዝያዳ ኣለዎም እዩ ስለምንታይ ግን ኢራን ክትህሉ ዝደልዩ ንእስራኤል ክሃርሙሉ ይክእሉን እዮም ታፅዋር ኣሜሪካ ክትዓፅወ ትኽእል እያ ታፅዋርቲ ስለዚ ክንምንታይ ሓፂን ተሰኪሞም ኣለዉ ናብ እስራኤል ክትኳ ዝኽእል ኣይኮነን እታ እንኩ ሃገር ንእስራኤል ክትሃርም ትኽእል ንእስራኤል ድማ ዓብ ዕንወት ከተውርደላ ትኽእል ኢራን ጥራይ ስለዚ ኢራን ባላንስ ኦፍ ፓወር ኣብቲ ቦታቲ ባላንስ ንምትሓዝ ኣዝያ ኣገዳሲት እያ ኢራን እንድሕር ኣሊኻ የለን ካልእ ኢራን ኒኩለር ዘይምህላዋ ይትዛዕበየ ፀገም ኦፍ ኮርስ ኢራን ኒኩለር ክህልዋ ስዑድያ እውን ኣይደልን እያ ምክንያቱ መቀናቐንትና ባህሊት እውን ስለዝኾነት ስለዚ ድሕሪ ኢራን ነፍሱ ዝኻለ ሃገር እዩ ብዙሕ ፀገም እኳ እንተሎ ሓያል ወታደራዊ ዓቕሚ ኣለዎ እቲ ቴክኖሎጂ ናቱ ድማ ናት እዩ ስለዚ እዚ ስለ ዝርዩ ዘለዉ ኢራን ክትወጥቀሎም ኣይደልዩን እዮም ዘሎ ዋላ እኳ ስጋት ኣለዋ ኢራን ተዳኺማ እያ ዘላ ስለዚ ኢራን ብሕጂ ዓብ ስጋት ክትፈጥረልና ይትኽእልን እያ ዝብል ኣለዎ ስለዚ ኢራን ክትወድቕ የብላን ኢሎም ንኣሜሪካ ከምኡንወ ይፍትኑ ኣለዉ እስራኤል ድማ ስዑድያ ይኹን ቀጠር ዝበሃሉ ብፍላይ ኣንጻርና ኢራን ንኸይትህረም ስለ ዝሰርሑ ዘለዉ ቀንዲ ፀላእትና እዮም ኢሎም ይቕፅሉ ኣለዉ ስለዚ ድራማ ናይ ዓረብ ከቢድ ኮይኑ ይኸይድ ኣሎ ጥራይ ደይኮነ ኣብቲ ማእከላዊ ምብራቕ እዚ በኣሲ እዚ እውን ኣብ ዞባና ክፋል ናቱ ኣብ ዞባና ይድፍፀም ዘሎ ስለዚ ኣብ ዞባና ብኸመይ ይንፀባረቕ ኣሎ እዚ በኣሲ ናይ ዓረብን እስራኤልን ዶናልድ ትራምፕ ድማ ኣብ ድራማ እዩ ዝነብር ዘሎ እስከ ናብኡ ንኸይድ እንጂ ሚኒስትሩ ኢሳያስ አፈወርቂን ማንቋሸሽ ኤርትራ ላይ መዛትን ዓላማው ያደረገ ነው የተባለለትን ንግግር አድርገዋል። ቆሞ ቀሮች ሚግ 21 ላይ የቀራቸው ሀገራት እያሉ ሲፎክሩም ተሰምቷል። የአስመራው አገዛዝ ደግሞ የውስጥ ቀውሳቸውን መቆጣጠር ሲያቅታቸው እኛን ስም ማጥፋት ላይ ተጠምደዋል ሲል ይገልጻል። የብልጽግናው ፕሬዝዳንት እንኳን በወታደራዊ ትዕይንቶች በኮሪደር ዳርቻዎች ላይም ሲዝቱ ሲሳለቁ ሲያስጠነቅቁና ኢትዮጵያውያንንም ሲያሳቅቁ ነው የሚታወቁት። አሁንም ስለ ጦርነት አሁንም ስለ መግደያ መሳሪያዎቻቸው ብዛት ዛሬም ስለ እልቂት ባወሩበት የአየር ኃይሉ 9ኛ ዓመት ምስረታ በዓል ላይ ካነሷቸው ጉዳዮች ውስጥ የእያንዳንዱ ኢትዮጵያዊ ሕይወት ውድ ነው ያሉበት ይገኝበታል። በቴክኖሎጂ ብዙ ምሽጎች ማፍረስና ውጊያን ማሳጠር ታሳቢ ያደረገ አቅጣጫ እንከተላለን። ከም ትሪእዎ ዘለኹም እዚ ሓደ ዓብዪ ኣዛራባ ርእሲ ኮይኑ ዘሎ መጀመርያ ብዙሓት ነፈርቲ ኣብቲ ምርኢት ናይ መበል 9 ዓመት ናይ ኢትዮጵያን ኤር ሾው ገለ ተባሂሉ ዝተገበረ ብኻልእ ኣዘራርባ ቅድሚ 9 ዓመት ማለት ኣብ 1936 ዝቆመ እዩ እቲ ሓይሊ ኣየር ናይ ኢትዮጵያ ማለት እዩ 1936 ሃይለ ስላሴ ኣብ 35 ካብ ስልጣኑ ወሪዱ ሓዲሙ ይኸይዱ ነይሩ ቀዲም ኣለኹም ኣብዚያ ሓንቲ ቪድዮ እውን ኣላ ኤርትራውያን ንፋዓት ዝገብርዎ ዘለዉ እንድዩ 5 different Ethiopian leaders. Every single one of them have been hostile towards it. እዚኣቶም እንዲኦም እቶም ኢትዮጵያውያን መራሕቲ ዝበሃሉ ዘለዉ ስለዚ ሃይለ ስላሴ እንታይ ዝብል ዘሎ ኣብ 1935 ጥልያን ንኣዲስ ኣበባ ተቆፃፂሩሉ ዝነበረ ግዜ እዩ ብኻልእ ኣዘራርባ ሃይለ ስላሴ ሃዲሙ ከሎ ኢትዮጵያን ኤርላይንስ ኢትዮጵያን ኤርፎርስ ማለት እዩ እዚ ናይ ምክልኻል ማለት እዩ ቆይሙ ዝብለና ዘሎ ይሄ ኣብ ዓዲ እንግሊዝ ኮይኑ ድያ ቆይምዎ ወይስ እቶም ካብ ኣዲስ ኣበባ ሃዲሞም ዝነበሩ ድዮም ቆይሞሞ so many questionable things ኣብዚ ብዙሕ ነገር ክትዛረብ ትኽእል ኢኻ ተሓንግን ሸፈፍ ኢልካ ሕለፎም ተደልዮም ወላ ቅድሚ 3,000 ዓመት ኤር ሾው ናትና ቆይሙ እንተኢሎሞ ንዖም ዝምልከት እዩ እንታይ ግን ኣብዚ ንሪኦ ዘለና እዚ ኤር ሾው ኢሉ ዝገብሮ ዘሎ ከም ትሪእዎ ዘለኹም ሓደ ኣብዚ ኤር ሾው ዝተረኣየ ብዙሓት ነፈርቲ ካብ ካልኦት ሃገራት ዝመፀ እየን ነይረን ኢማራት ብዙሕ ነፈርቲ እቲ ናይ ኣሜሪካ ይኹኑ ናይ ካልእ ዓይነት ኣብ ፍሉያት ነፈርቲ ቴክኖሎጂ ሒዝያ ቀሪባ ነይራ ስለዚ ንዶናልድ ትራምፕ ንኣብዪ ኣሕመድ ነቲ ኤር ፎርስ ናቱ ከርእይዎ ድዮም ደልዮም ከሰልጥንዎ ድዮም ደልዮም ክምህርዎ ድዮም ደልዮም ኣይዶኖ እዛ ቪድዮ ሕጂ ብዙሕ ፍቕራ እዩ ዘለዋ ክትፈልጡ ዘለኩም ደፈርን ብቻ ሳይሆን የሚሞክሩ ካሉም ችንን ለውስጥም ለውጭም ከተዘጋጀን አንድ መሆናችንን ለውስጥም ለውጭም ካሳየን አንደፈርም ብቻ ሳይሆን የሚሞክሩ ካሉም
ያግዘናል። ወጣቶቻችን ያለኝ መልእክት ኢትዮጵያን አትንኩ፣ ኢትዮጵያን አትሞክሩ። ጥቁር አንበሳ ማሸነፍ እንጂ መሸነፍ አያውቅም። ጥቁር አንበሳ እዚ ቅድሚ ሕጂ ዝበሎ ትሪእዎ ኣለኹም ኣቃንዮም ዘቕርብዎ ዘለዉ እዩ ስለምንታይ ድማ መን እዩ ዝህቦ ዘሎ ነዚ ቴክኖሎጂ እዚ ምስ ከመይ እዩ ዝሰርሕ ዘሎ ካበይ ዝመፅእ ዘሎ እዚአን ሃገራት ምስ ብቐጥታ ዝሳተፋ ዘለዋ ብፍላይ ምስ ሞሮኮ ናይ ዲፈንስ ዲል ኮኦፕሬሽን ናይ ዲፈንስ ገይሩ ከም ዘሎ እዩ ዝንገር ስለዚ ምስ ሞሮኮ ሓደ ናይ ዲፈንስ ዲል ገይሩ ኣሎ ምስ ኢማራት ዓብ ናይ ዲፈንስ ዲል ኣለዎ በሃል ምስ ኣዘርቤጃን ሕጂ ኣዘርቤጃን ክኸይዱ ናይ ዲፈንስ ዲል ኣለዎ ምስ ቤላሩስ ናይ ዲፈንስ ዲል ኣለዎ ምስ ፓኪስታን ገይረ ይብል ምስ ኬንያ ገይረ ይብል ሕጂ እውን ምስ ጅቡቲ እውን ይገብር ኣለኹ ይብል ስለዚ ብዙሕ ናይ ዲፈንስ ዲል ይገብር ኣሎ እሱ ናይ ዲፈንስ ሽርክነት ማለት ድማ ቴክኖሎጂ ንምስግጋር ድዩ ንምግዛእ ድዩ ንስክብ ንሳቶም ክብዎ ማለት እዩ እንታይ ማለት እዚ ገለገለ ሰባት እዚ ናይ ለቃሕ ንብረት ሒዙ ናይ ለቃሕ ልምዓት እናገበረ ብርግፅ ብዙሕ ካብዚ ብለቃሕ ዝመፅእ ዘሎ እዩ ሓንቲ ግን ኣላ ኣብዚ ኤርትራውያን ለንቀነ ብፍላይ ሓደ ቅዱስ ኤርትራዊ ዝበላ እዩ እዚኣ ትሪእዋ ዘለኹም ሓደ ሰብ እዩ ፖስት ገይርዋ ጊፍት ኦፍ ዲፕሎማሲ ለንቀነሲ እንታይ ተባሂሉ ኣሎ መሲልኩም እዚኣ ኣብዚ ትሪእዋ ዝነበርኩም ጀት እዘን ጀት እዚአን ናይ ሚራጅ 2000 ይበሃላ ናይ ፈረንሳ ገለ ካብተን ብሉፃት ነፈርቲ ኩናት ናይ ፈረንሳ ኢማራት ድማ ንብልፅግና ወይ እውን ንኣቢ እስራ ካብዚኣተን ከም ህያብ ክትበያ ይበሃል ኣሎ እስራ ጀት ከም ህያብ ክትበያ ምስ ቢልዮንስ ዋጋ ዘለዎ እዩ ስለዚ እንታይ ማለት እዩ ኤርትራ ብዙሓት መሻርክቲ ኣለዋ ክንብል ንኽእል ኢና ንኣብነት ኣብዚ እዋን እዚ ኣብቲ ከባቢ ብቐጥታ ዝሳተፋ ዘለዋ ስዑድያን ግብፅን ክልቲአን ሃገራት ኣብ ጎኒ ኤርትራ ኣለዋ ንኤርትራ ስለ ዝፈትዎ ጥራይ ዘይኮነስ ንስትራቴጂ ናተን ድማ ምስ ኤርትራ ስለ ዘርብሐን እዚ ክበሃል ከሎ ግን ኣብዚ ሓደ ሰብ እዩ እንታይ ይብላ ኣሎ ኢማራት እስራ ጀትስ ንኣቢ ንብልፅግና ከም ህያብ ክብዎ ከለዉ ስዑድያ ድማ ንኤርትራ እንታይ ኢሎም ፅሒፎም ኣሎ ኣብዚስከ ሳውዲ ኦፈርስ ኣዝማራ 20 bags of deaths ከምዚ ተምሪ ናይ ተምሪ ገረብ ማለት እዩ እስራ ባኮታት ንኤርትራ ከም ህያብ ሂባታ ኢሎም ኣነ ነዚያ ዋላ እቲ ሃገራውያን ኤርትራውያን ፖስት ገይሮም ነይሮም በዓልቲአን ዝበሃሉ ዓበይቲ ሃገራውያን ሚድያታት ናይ ኤክስ ፖስት ገይሮም ነይሮም እቲ ኣቃጫጭ ናይ ብሓቂ ዝሕምም እዩ ምክንያቱ መሻርክቲ ናይ ኤርትራ ንኤርትራ ብዙሕ ኣገዳሲ ሓገዝ ክብዋ ኣይንርእን ብግምጣሉ እዚ ብልፅግና ይወድቕ ኣሎ የንቆልቁል ኣሎ ይጠፍእ ኣሎ ዝበሃል ዘሎ ግን ዘይተዓደነ ሓገዝ ክኸልስዎን ከእትውዎን ኢና ንርኢ ዘለና ሕጂ ነዚ ንሪኦ ዘለና it's a little bit disappointing ከም ኤርትራ ኮይንካ ክትሪኦ ከለካ ከተውድቆ ትደሊ ዘለካ ፀላኢ መመሊሶም ዝስክዕሉ ሕጂ እንታይ ክብሉን እዮም ነዚኦም መራሕቲ እዚኦም እናረኣኻ ከመይ ጌርካ ንብልፅግና መን ሓጊዝዎ ኢልካ ትጉሂ ምክንያቱ እዚኣቶም ቅድሚኡ ተሓጊዞሞም እንዲኦም ዝሓገዞም ደዊሒድዎም ኮይኑ ተሳዒሮም ክትብለኒ ትኽእል ኢኻ ክንደይ ህዝቢ ኤርትራን ክንደይ ግዜናን ክንደይ ዋጋ ከኽፊሎምና ሕራይ ስዒርናዮም ሓደ ሓደ ግዜ እኮ ትምስዓር ደስ እንዲ ዝብለካ ሰዓራይ ክትከውን ብምንታይ ዋጋ ትስዕር ኣለካ ግን ምሕሳቡ ኣገዳሲ ንዓይ 10 ዓመት ንሃገረይን ንህዝበይን ሓመዱ ንላዕሊ ገይሮሞ ቁጠባዊ ጉዕዞ ናቱ ሕልምታት ናቱ ባህግታት ናቱ ናይ ልምዓትን ናይ ቴክኖሎጂ ናይ ካልም ኩሉ ከም ዝመውት ገይሮም በገዳም ብዕፅዋን ብሰንዓፎርም ዶ ጅንዕፍሪ ዶ ናበሉን ህዝብና ኣዳኺሞሞ ንሃገርና ኣዳኺሞማ ድሕሪኡ እንተሰዓርናዮም ንሕጎሰሉ የለን ድሕርካ ስዒርናዮም ንኣብነት ንሂወደክ ስዒርናዮም ቀጥታ ብብልፅግና ተተኪዩ ብልፅግና ድማ ሕጂ ተመሳሳሊ ካብኡ ዝገድድ ፈተና ምፂልና ኣሎ ስለዚ ኣበይ ዳ ኣሎ እቲ በነፊት ናይቲ ንዕወተሉ ዘለና ኢኻ ክትብል ምክንያቱ ሓደ ፀላኢ ነውድቕ ንኣብነት ንብልፅግና ኣብዚ እንተሪኢኹሞ ንደርጊ ንምውዳቕ ነቲ ኢሃደግ ኢሎም ዝዛረቦ ንመለስን ካልእን ኤርትራ ይሓጊዛቶ ስለዚ ምስ ኤርትራ ብሓደ ኮይና ነቲ ደርጊ ኣውዲቕናዮ ብሓደ ኮይና ንሳቶም እቲ ዝገበለ ድማ መፅኡ ናይ 20 ዓመት 30 ናይ ካብ 98 ክሳብ 2018 ናይ 20 ዓመት ፈተና 10 ዓመት ፈተና ከቢድ ፈተና ንኤርትራ ፈጢሩ ለመለስ ማለት እዩ ንሱን ኢሃደጉን ተፀሪጎም ተሳዒሮም ብልፅግና መፅኡ ብደገፍ ናይ ኤርትራ ቀንዲ ብደገፍ ናይ ኤርትራ ኣብ ስልጣኑ ከውሕዝኪ ኢሉ ኤርትራ ብዙሕ ያደጊፋቶ ብዘይካል ዓለም ንኤርትራ እገዳ ከም ዝለዓለላ ገይሩ ብላብላ ሓሶት እዩ ንኣብይ ኣሕመድ ክልተ እግሩ ረጊፁ መንበሩ ከጣጥሕ ኤርትራ ይሓግዛቶ ኤርትራ እንተዘይተኣትዎ ቀደም በንቂሮሞም ኣለው ግን ኣብዚኣ ካ ክነስዕለላ ዘለና ኩሉ ነገር ሰውዒና ምራይ ኤርትራ ንኣብይ ኣሕመድ ክትሕግዞ ከላ ንስለ ፅድቂ ይኮነት ገይራቶ ህወሓት እቲ 10 ዓመት እንታይ ዓይነት ክገብር እንታይ ክገብር ከም ዝኽእል ዝረኣናዮ ናብ ስልጣን ክምለስ የብሉን እዩ ነይሩ ስለዚ እቲ ዕላማ ሰሪሕ እዩ
قندي صلاي زنبره حيال زخونه نتورك زنبره صلاي تعاليو سو كم ساعه تغيري انت خونه اتا هاجر كل غزي ولا كوا ابي احمد كاب ابي احمد زحمق مراحي ابي اثيوبيا كمصي يخلد يبل بزحات قلعه يم زبلو قلعه بشاشا يزبال ናይ ቆልዓ ስራሕ ስለ ዘሎ ኢቭን እዚ ቆልዓ ክንምንታይ መሻርክቲ ይረክባሎ ግን ትሪእዎ ኣለኹ ወላ ውሕዳት ይኹን ንኣብነት ኢማራት እጂ በይና ተሪፋ ግን ክንምንታይ ንዑቅ ትሕግዞ ትፍትናላ እዚ ከም ኤርትራዊ ንውሉድ ወለዶ ክንሓስቦ ዘለና እዩ ጎረቤትና እዚ ሃገር እዚ ወላ ህበይን ተመሪሕዎም ሓገዝ ክረክብ ዝኽእል ሃገር ኮይኑ ይስማዓናኒ ወላ ህበይ ዝብለኩም ሰብ ዘይኮነ ወላ ህበይን ተመሪሕዎም ሓገዝ ክረክቡ እዮም ወላ ይውደቑ ወላ ገለ ፋሕብትን ተደያትይዎም እዚ ሃገር እዚያ ولا أمن تجرب لا سلطان نتأمنك حجز ويم تم يوروبيان ويبنتم كله سلزي إيرترا ونفس مركوساير لنا قد نحن دما نفسنا حجزنا ندلي سلامتكم لكم الله أبزنا إثيوبيا ميديا زبل وزر لو سمعوني مكتل حلافي من እንደሚለን እንስማ ይላል ምንድነው የሚለው የኢትዮጵያ ወደ ባህር መውጣት ጉዳይ ላይ እንቅፋት የሆነችው ግብጽ ብቻ ናት ይላል እውነቱን ሌሎቹ እንዲህ ነው ብለው በመጥፎ ሲናገሩ ወይም ደግሞ ሲያነሱን በፍጹም ተሰምቶ አይታወቅም ስለዚህ ይህን ጉዳይ በክፋት እያነሱ ያሉት እነሱ እንደሆኑ ራሳቸው በተለያየ መልኩ ያስታውቃሉ ከኤርትራ በላይ መጮህ ከሶማሌ በላይ እነሱ ነክተናል እንታይ እስኪ ይብላሎ እቲ ናይ ክልል ኦሮሚያ ገለ ሓላፊዩ ክዛረብ ከሎ ብማሕርኛ የተዛሪቡ ኾን ወይ አይደን እንታይ ተዛሪቡ ናብ ባሕሪ ኸይንመጽእ ናብ ባሕሪ ዝብልዎ ዘሎ ሓሶት እዮም عندنا بإيرترا خين متسيا والد بسوماليلاند قال ملا نسود دفو زيادة إيرترا عبر سوم زلا نفلطينا هاقولنا ناب بحر نخين متس إيرترا يكون تدخل كلنا زلا ويون سوماليا يكون تدخل كلنا زلا أنت هيدا جبسي هتدخل كلنا عندي obstacle مالت انقفات كويناتنا زلا ناب بحر نخين متس جبسي هتبل زلا هجي زي زربازي نيرترا كبلو قال I don't care جبسي قدام انقفات مخانو يفلط يمسو سلازي نعاتاتهم انقفات مالتنا أنا advantage مالتي لازم مزقبسي زلنا شركنا صبوق كانت خونه عمقت كل وجنا قداسي عمقتنا بديفنس خده نابقت اباز خده اقداسي زي ولا كو مزقبسي صبوق شركنا تلنا كاب ايرترا زمصو كنغرونو خلو عبيت حلفنا ايرترا ركب زلهم سبات قبتي كم تزد اللعب تقطع باون تي زقبر زلو على تكلتيفهم اكتيف رول زخونه ابتنا ايكونومي حاجزون كبركتو اي تعالون زلو زبل زربا يسميه ምናልባት ጌጋን ተለኒ ማረምታ ጽሐፍ ብዚ ምክንያቱ እቲ ንዓይ ሓበሬታ ዝቡኑ ሰባት ኢሳያስ ፕሬዚደንት ኢሳያስ ወይውን አቶ የማነ ገብረአብ ወይውን ገለ ይብለኩም ያለው ኖ ግን ምስኣቶም ርክባት ዘለዎም ሰባት እዮም ሓበሬታ ዝቡ ወላ እውን እቲ ግብፂ አላያንስ ተገይሩ ዘሎ ከምቲ ዝድለ ከምቲ ኤርትራ ትደለ ልክዕ ከምቲ ናይ ቻይና ትሪእዎ ኣለኹም ኤርትራ ዝዓበየ ሽርክነት ኣሎ ግን ኣብ ቁጠባ ናይ ኤርትራ ሱርበት ለውጢ ንክትገብር ናይ ኤርትራውን ሕግዛ የለን عبيت تكنولوجيا متاوي حجزا يلن نتزلو معدناتون بزسفح ملكنا مسرح يحجز يلن على كابون ابو نشتي ينبر كم زنا $1 بليون ابقالو حاجات انفست قبرو اي قبرني زلو ولا كون عز طقمن تخونه نابنا زي بوتاش نعيد ليايو ني حرشاناتو دي نقليد ليايو سلمتاكم زي قبرو هنا ايرترا تعبس لا تغل انا ولا تشاينا زبال بملكت حتى بعيني طرطرايا زرو ما بيرتراخ مصخلو زياده بإثيوبيا انفست قبرينا نري معدنات إثيوبيا بليونز and billions تناي فرتيلايزر أبزبال أبتي ريبورت ناتهم قال لنا بزوج جنزاي ينفست قبل زلوا وعبي عدا جاي بتحزب اللون كتبوا لنا تقوليهم the moral of the story إتي كل نزار بزلنا تاي مالتي إيرترا مس تشاينا تبغيو مس راشا ونتبغيو مس كالو ونتبغيو زيادة مس السعوديان مس جبتن زلوا شركنات كدفع اللوا يمزبلوا زلوا ولا زم إيرتراين استري وصراكم إيرترا كدفع اللوا مالت ኤርትራ ተሰርሓሉላ ናብዚያ ሓንቲ ኣብ ታብኔልና ተይወሪኹም ኣለኹም ነዚያ ዝብል ዘለኹ ኤርትራ ምስ ስዑድያ ምስ ግብፅን ፅቡቕ ዝምድና ምስ ገበረት ዝብል ፅግና እንታይ ገብር መሲልኩም ኤርትራ ትወረንላ እዩ ዝብል ኤርትራ ስለትወርን ዘላ ኢማራት ኣትሕንኒ ዝብል ንሕና ንሰርሕ ዲፕሎማሲ ርግኣት እንትዞባ ክኸውን ይኽእል እዩ ንሱ እንታይ ይብል ኤርትራ ምስ ህወሓት ምስ ፋኖ ኮይና ክትወርን ስለ ዝደልደላ በጃ ክሓግዙን እዩ ሓደ ኤርትራ ኣብዚያ እንታይ ዝፅሒፍሎ መሲልኩም ናይ ብዙሓት ሓሳባት ኣብዚ ከምባይን ገይረ ዘለኹ ኣብቲ ኩናት ዝነበረ أبي تصحفت مسيلكم I wish I can find it بزحات نيران أب صحفات حويسهم من نيران anyway انتهي تبل نيرا I think تحاويسن سلزلاك رغباي كالكون بزخون انتهي تبل نيرا اتي نسوز بلو زلو أب عسران كلتن قدمتي والبريتوريا
እቶም ህወሓት ናብ ሰራዊት ናይ ትግራይ ናብ 4 ኪሎ ኣብ ዝተበገሱሉ ግዜ እንታይ ኢሎም ንሻዕብያ ተንበርኪኹሎም ኢና ትሕኖኒ ኢልዎም ሻዕብያ ትሕኖም ሕጂ ኸዓ ፋኖ እናሓየለ ይመፅእ ስለ ዘሎ ኣብ ውሽጢ ዘሎ ኩነታት ድማ እናሓየለ ይኸይድ ስለ ዘሎ ንመን ኣትሕኑኒ ይብላ ኣሎ ኣገይን ኢማራት ኣትሕኑኒ ድገሙኒ ማለት ዝወሃቦ ዘሎ እምበር ናብ ኤርትራ ወይ እውን ናብ ካልእ ፍሉይ ነገር ክገብር ስለ ዝደለየ ይኮነን ዝብል ዘረባ ንሰምዕ ኣለና ይግበሮ ኢና ንብል ብዝኾነ ኣብዛ ቪድዮ ዓንተ በዘራኹም ከም ትሪእዎ ዘለኹም እዚኦም መንግስታት እዚኣቶም ብሃይለ ስላሴ ጀሚሮም ኣብ ልዕሊ ኤርትራ ዝገበርዎ ዕንወት እዮም ዝነግሩ ዘለው ብሓይሊ ንኤርትራ ፈደሬት ገይሮም ጥራይ ዘይኮኑስ ኣብ ልዕሊ ህዝቢ ኤርትራ ኣብ ልዕሊ ታሪክ ኤርትራ ኣብ ልዕሊ መንስያት ኤርትራ ኣብ ልዕሊ መፅሓፍቲ ናይ ኤርትራ ዝተገበረ ዶኩመንት ገይሮም ኣለው ምናልባት ኣብዚ ነዊሕ ግዜ ከይትወስዶ ዘለ እምበር ከትኩም ኣብቲ ቦታ ኣርዒዋ ብኤክስ እውን ፖስት ገይርዋ ነይሩ ስለዚ እዚ ነቲ ታሪክ ብከምዚ መንገዲ ብሕፅር ዝበለ ቪድዮታት ትገብርዎ ኣለው ኣነ እውን ኣብ ኤክስ ፖስት ክገብረ ኣጋጣሚ ኣብ ላስት ሚኒት ጅርያ ስለ ዘለዎ እምበር እዚ ናብ ዓለም ሼር ክኸውን ዝግብኦ እዩ ዝገበራ ሰብ ድማ ኣብ ዘለኩም ኦኬ ኢንክሉድ ኣይገበርዋን ሜይ ቢ ኣብ መወዳእታ ገይሮሞ ኣይገበርዋን ኣሎ እቲ ፀሓፉ ለይቲ ዝገበራ ቪድዮ ይብል እየ ግን sometimes they forget it ዝኾነ እዚ ነገራት እዚ ኣስተውዒልና ክንሪኦ ኣለና ስለምንታይ ከምኡ ብለኩም ኣለኹ ኣብዚ እዋን እዚ ኣገዳሲ ምዕባለ ተራእዩ ኣሎ እሱ ድማ ብጎረቤትና ሱዳን እዩ እንታይ ማለት እዩ ብጎረቤትና ሱዳን ኣብ ዶብ ናይ ኤርትራን ኣብ ዶብ ናይ ኢትዮጵያን ሱዳንን ኣብቲ ብሉ ናይል ዝበሃል ዞባ RSF ዳዕመ ሰርዒን ሓደ SPLM ዝበሃል ዕጡቕ ጉጅለ ክልቲኣቶም ኮኦርዲኔትድ ኮይኖም አንጻር ሰራዊት ሱዳን መጥቃዕቲ አካይዶም ከም ዘለው እዩ ዝንገር ስለዚ እዚ መጥቃዕቲ ኣብ ብሉ ናይል ዝበሃል ቦታ እዩ እዚ መጥቃዕቲ እዚ ድማ ከምቲ ሱዳን ወር ኒው RSF offensive in Blue Nile diversion from the Kordofan front ስለዚ ካብቲ ኮርዶፋን ዝበሃል ዘሎ ብሓድሽ መኣዝን ኩናት ከፊቶም ኣለው እዚ ኩናት እዚ ድማ ኣብ ከባቢ ናብ ኢትዮጵያ ዶብ ዘሎ ወገን እውን ስለ ዝኾነ ብዙሕ ነገራት ክፈጥር ዝኽእል እዩ ዝበሃል ዘሎ ኣገይ ቅድሚ ሕጂ እንታይ ዝብል ዘረባ ንሰምዕ ነርና ኢትዮጵያ ኣብ ጋምቤላ ዝበሃል ዞባ ማዓስከር ኒ RSF ክኸውን ዝኽእል ብኢማራት ፋንድ ዝኾነ ማዓስከር ተኸፊቱሎ ዝበሃል እዚ ድማ በቲ ግንባረቲ ሰራዊት ኣሰልጢንካ ን RSF ብምሃብ ናብ ካርቱም ገጽካ መጥቃዕቲ ክግበር ከም ዝኽእል ይንገር ነይሩ ስለዚ ንዑ ዘተናብህ ኩነታት ንርኢ ኣለና እዚ ከዓ ክልቲኦም ክልተ ግንባራት ብሓደ ኮይኖም እዮም መጥቃዕቲ ዝገብሩ ዘሎ the Sudan's Armed Forces repelled the large scale assault ነቲ ቀዳማይ መጥቃዕቲ ሰራዊት ናይ ሱዳን ክመልሶ ኪኢሉ ኣሎ analysts believe the offensive was not aimed at capturing territory but rather open a new front in the Blue Nile, divert attention away from the Kordofan front where fighting is intense. እዚ ዝግበር ዘሎ ኩናት ድማ ኒ ሰራዊት ሱዳን ገጢምካ ንምስዓሩ ዘይኮነ ነቲ ኣብ ኮርዶፋን ቀንዲ ነቲ ናይ ዳርፎር ዞባ ብሓይሊ RSF ተቆፃፂርዎ ዝነበረ ሰራዊት ሱዳን ኣትሪሩ ይዋጋእ ኣሎ ብዙሕ ቦታታት ድማ ተቆፃፀሪ ይመፅእ ስለ ዘሎ ንዕኡ ነቲ ፀላኢ ነቲ ሰራዊት ናይ ሱዳን ካልእ ግንባር ብምኽፋት ዳይቨርት ክትገብሮ ክትመቃቕሎ ንምፍታን ዝግበር ዘሎ እዩ ግን ሰራዊት ናይ ሱዳን ኣብኡ እውን ይመልሰሎ ነቲ መጥቃዕቲ ብካልእ ድማ ሓያል ዝኾነ ገስጋስ ይገብር ከም ዘሎ ኢና ንርኢ ዘለና እዚ ኩናት እዚ ሰራዊት ሓላፊ ናይ ስለያ ናይ ግብፂ መፂኡ እውን ንሳቶም ብቐጥታ ይራኸብ ከም ዘሎ እዩ ዝንገር ዘሎ ውፅኢት ናቱ ብሕጂ ክረአ ምክንያቱ ብዝሒ ተሳተፍቲ ዘይኮነ ውፅኢታውያን ተሳተፍቲ እዮም ስለዚ ሓላፊ ናይ ስለያ ናይ ሱዳን ናይ ግብፂ ምስ ሰራዊት ናይ ሱዳን ተራኺቡ ከም ዘሎ ዝገልጽ ሓበሬታ ሪኢና ኣለና እዚ ነፍሱ ዝኻለ ግብፂ ሞር ኣብቲ ኩነታት እቲ ኢዳ ትእቱ ከም ዘላን መመሊሳ ናብቲ ኩነታት ትጠልቕ ከም ዘላን ኒ ሰራዊት ሱዳን ድማ ወላ እኳ ከምቲ ዝድለ ከምቲ ዝግብኦም ይሕግዝዎም እንተዘየለው ደሓን ዝኾነ ምንቅስቃስ ይግበር ኣሎ ንምሕጋዞም ዝኣክል እዩ ዝበሃል ዘሎ ደሓን ዝኾነ ምክንያቱ ሰራዊት ናይ ሱዳን ለንቀነ አልቡርሃን ማለት እዩ እንታይ ክብል ተሰሚዑ ዝበሃል ዘሎ መጀመርያ ንኣምላኽ ኢና ሓገዝ ናይ ኣምላኽ ኢና እንደሊ ትሕቲኡ ድማ ሓገዝ ናይ ቱርኪ ዝያዳ እዩ ክሕግዘና ዝኽእል ስለዚ ቱርኪ ሞር ኣስተዋፅኦ ክትገብረልና ትኽእል እያ ኣብዚ ኩናት እዚ ዝብል ዘረባ እዩ ዝስማዕ ዘሎ ስለምንታይ ንቱርኪ ይብሉ ኣለዉ ቱርኪ ኣብ ኩናት ነጥበ መቐይሮ ክገብር ዝኽእል ኣፅዋር ክትህብ ትኽእል ድሮናት ክትህብ ትኽእል እንኮ ሃገር ንሳያ በዓል ስዑድያ ገዚኦም ካብ ካሊኦም ከምፅኡልካ ዝኽእሉ ናቶም ዘፍርይዎ ኣፅዋር የብሎምን ካብ ፓኪስታን ድያ ክትገዝእ ወላ እውን ስዑድያ ካብ ቱርክ ድያ ገዚያ ክትበካ ዝያዳ ካብ ነፍሳ ክትዕጥቕ ትኽእል ቱርኪ እያ ስለዚ ኣብዚ ቀረባ ቱርኪ ናበይ ክትከይድ እያ ዝበሃል ዘሎ ናብ
سعودية ناب جبسن كتكيدي از بهال زلو نابتن ناب سودان زجبر زلو coordination ون حيال زخونة حبراوي سرح كسرح كم زغلي زنقر زلو كل زنر يزلنا كل زن عزب زلنا أزيو أقدر سكنتاتيو ني إمارات challenge نمقبارة بزح منقصقاس يقبر كم زلو يزنقر زلو تجن بارجن إمارات أبزوانزي سقطي سمع سلو زلو أب يمن تهري مايلنا وسيالا أب سوماليا كترز مخانات نجيرالا أب سودان دما تكوينا تعصي والو أب ليبيا ونسقطي يقات مالو أب إرترا قدم بوتاي نبران سلازي كاب كله تقلف سلازلا إمارات نزو كنتات زي كتتصاوري تخلنيا سلازي انتاي كتقبر اللوا برقز أي أكل صوع اللوا اتقن زراي هند خيدا قال مال هند كتحنا يتخلنيا نا أمريكا أنت بلد أمريكا إذا كنت تخلنيها مغنياتو أبتقول داينا أمريكا سعودية ونصلوا سلازلوا تركون سلوا سلازلوا جبس ونصلوا سلازلوا قطر ونصلوا سلازلوا سلازي اتقدم أين عتاتهم زدليهم مني إسرائيل زبال حيلي listen. There is many topics of shared interest on which we can work together, and we must deepen our security and intelligence ties. You are our brothers and sisters. We are pleased by your visit. Thank you very much for coming. My friend, it's an honor for us to give us the opportunity to come and visit you here and meet with you. It's very important, you know. زين إسرائيل هي أبت أبراهام أكوردس كجبر كله استزربيو أتنا إسرائيل كما حواتنا إن نريو كونجا لما لازم بنزلوا نريو لنا زي ترى زرباقي مثلنا درو أبغني إمارات كميك سلف جميرو لو تميديانا إسرائيل حدا ملكت كبكمي جن أبزيا زربازيا نايز إمارات زبلاسو relationship with a very broad perspective. Our relationship, the UAE and Israel, when we talk about the Abraham Accord agreement, we want you to look at the big picture. It's not a political agreement only. It's not an issue related to security and defense issue, no. It is an agent of change for the whole region. Exactly. سمعك مرة تايلو إذا أبراهام أكوردس غيرنا يزلنا مس إسرائيل ترى ناي ديفنس ويوناي قطبا ركب تراي غيرنا زوز سبات هالو جيجاي ناي إماراتنا ناي إسرائيل زمدنا ويون إذا أبراهام أكوردس فرينا يزلنا نملو تزوبا نمقيارو إنا غيرنا يزلنا يزبل إذا زربا فايرال كوينا بزو حساب يزورالو سلازي إسرائيل تدليو استراتيجي أب هاجرات عربن أب قرن أفريقيا إسرائيل مقصقاساتا كل سب سلازقاومو انتهيات قبر زلا بشفان توجان هورسي بروزي بشفان ناي إمارات كم زقبر زلو السعودية بزحات كم زبلو ولا هاجرات ولا كيلاتات نعرفون زبلو زيادة نتناي مودة تمرداتا بريزنتنا إيرترا يونت السعودية زيادة أبرهيلون سقمتن خوست جيرواني زبال زلو سلازي انتهي زي أزوج أكايدازي كندمنتاي ناي إسرائيل قعزو خمز نبرقن بإماراتي تكبر كم زنبره زيد مع ليبيا زقبرو وزنبرو مستيراوي ناي إيربيس تجبره ناب إيرترا كربي لست تجبره تريهم نتي باب المندب ملو بملو نمكوت صاروا كله ناب أب السودان زقبر زنبره استفر عليه بوتات أب سوماليا استفر عليه بيسس زقبر زنبره أب بوسا سوريا كله كل نجار زياتهم نتزوبات ملو بملو نمكوت صاروا زقبر زنبره أكايدا مخاني زنقر زلو أجي التميديا نا إسرائيل بخلت من قد يزتك عزلو كلا يكون كفتني يسو حانت بزي أبزي على ذا أرتيكل زيا بعلى منصحي فواعي فلتني يجن بزح قبر ملسي كاب إسرائيلويان تركب زلا أرتيكليا أبزي انتهي بالمسيلكم إذا زيادة يعني را No, I think there was this another article if there is. أنا كم سألكم. It is an agent of change for the whole region. Yes, okay. أبزيا زلا بخلتها من قد يوم زري وازلو زيا sorry أي راحون تاني أنت بلالو هذا investigation سعود عرب سي نهجرات عرب بفلاينة تنجيسي سي تتقيمة ني إمارات كتنت لا تفتنا لا زبل زربا بزيادة يزرب للو سلازي إذن خيقات مدما عاب ميديانا إسرائيل متيو نتأنكم مشاركتنا إمارات سعود عرب أنا تيلا كتداغما مفتانا إسرائيل تارجز قبري زبل حيال زخوني ميديا كامبين أنت أر سعودية
ተበጊሱ ከም ዘሎ ይዝንገር ዘሎ ካብኣ ትበለጽ ግን ኣብዚ ሓደ ስዑድያዊ ዝጽሓፋ ኣዝያ ኣገዳሲት ኣርቲክል እያ እዚኣ ኻንታያ ትብል ዳርጋ ስዑድያ ግጭፍ ዝኾነ ሚድያዊ ሓይልያ ፈንያ ዘላ አንጻር ኢማራት ብዓረብ ድማ እዩ ዝያዳ ነቲ ዞባ ዝምልከት ግን እንታይ ገብርዎ ኣለዉ ብእንግሊሽ እናተርጎሙ ናበይ ይሰድዎ ኣሎ መሲልኩም ብፍላይ ሓንቲ ኣርቲክል ብዝበርትዐ ዝጽሓፍዋ መንግስቲ ስዑድያ መሐመድ ቢን ሰልማን ንኽድምሰስ ኣዚዙ እዩ ምክንያቱ እስራኤላውያን ብዙሕ ተቃውሞ ክገብሩ ስለ ዝጀመሩ በዓ ስለዚ ንእስራኤል አንጻሩ ንኸይትገብር ይጥንቀቕ ኣሎ መሐመድ ቢን ሰልማን ምክንያቱ እስራኤል ኣብ ዋሽንግተን ዘለዋ ጽልዋ ዘይፈልጥ ሰብ ኣይኮነን ንበዓሉ ኣብ ስዑድያ እውን ካልእ ፀገማት ክፍጥሩሉ ከም ዝኽእሉ ይርዳዩ ብዝኾነ ኣብ መንጎ ዘን ክልተን ሃገራት ዝነበረ ዝምድና ምስ ተበትከ እንታይ ኣጋጢሙ ንዝብል ስፍሕ ዝበለት እንተናይ ዝብ why did the alliance collapse እንድሕር ኢልና መጀመርያ because the question from the start wasn't where we are going together but how do we prevent the worst right now ስለዚ እቲ ጉዕዞ ስዑድያን ኢማራትን ብሓደ ኣብ የመን ክኸዱ ከለዉ ኣብ ካልእ ዕላማ ናቶም ሓደ ይኮነን ሕማቕ ነገር ንኸይመፀና ብኸመይ ጠጠው ነብሎ እምበር ናበይና ንኸይድ ብሓደ ዝብል ዕላማ ይነበሮም ብርግጽ ኢማራት ኣይነበራን እዩ ዝብል ስለዚ እቲ ናይ የመን ኩነታት ስግኣት ምስተኣለየ ድሮ ኢማራት ናታ ኣጀንዳ ክትገብር ጀሚራ ንስዑድ ዓረብ ኩሉ ግዜ ሃገራት ውሽጣዊ ሰላምን ዓቂበን ወይ እውን ሃገራት ብመንግስትን ዝመሓደራ ርጉእነት ክህልወን ልኡላውነተን ክኽበርን ኣለዎ ክትብል ከላ ኢማራት ግን ሃገር ዝበሃል ዘይገድስ ንዓታቶም ኣብቲ ውሽጢ ሃገር ንረብሖም ከገልግል ዝኽእል ዝያዳ ምስ ሰሪሖም ነተን ሃገር ወደባታ ክቋፀሩ ፀጋታታ ክምዝምዙ በይዛት ናቶም ከም ድሌቶም ንኽገብሩ ዘፍቅደሎም ኣካል ናን ስቴት ኣክተር ወይ እውን ተቃዋሚ ጉጅለ ንዑ ሒዞም ምስ ክሰርሑ እዮም ዝመርፁ this gap is the root of the story ተቐንዲ ፀገም ድማ ካብዚ ዝብገስ ኣብ ሱዳን ኪድ ኣብ ሊብያ ኪድ ኣብ ሱርያ ኪድ ኣብ የመን ኪድ ኣብ ሶማልያ ኪድ ተመሳሳሊ ዛንታ እዩ ኢማራት መቃቂላ ነተን ሃገራት ክትበታትነን ወላው ናብ ኤርትራ ተሓሳብ እዩ ስዑድያ ድማ እተን ሃገራት ርጉኣት ኮይነን ከም ሃገራት ዝከኣለካ ክትሕግዘን ውሽጣዊ ሰላምን ርግኣትን ግን ክሕልዋ ዘለዎን ስለዚ ካብዚ ስለ ዝብገስ እቲ ባእስናተን ኣብ ኩሉ ግንባራት ክረአ ይጅምር ይበል ኣርባዕተ ነገራት ይጠቅስ ኣብዚ ሶቨሬኒቲ ኣብ ልኡላውነት ክንርኢ ከለና እንታይ ብል ሪያድ እተን መንግስቲ ኣብቲ ሃገር ዘሎ ንሱ ክሕገዝ ኣለዎ ንሱ እቲ ሌጂቲሜት ብል ኣቡዳቢ ግን ምስ ተቃዋምቲ ኮይኑ ኣብ ሱዳን ይኹን ኣብ ካልእ ተመሳሳሊ ቁጠባ ኣብ ቁጠባ ቀንዲ ኣገዳሲ ኣለዎም ባእሲ ኣለዎም ኣብዚ ግዜ ብዙሕ ግዜ ነጠቕሳ ኣለናን እቲ ባእሲ ኣብ ቁጠባውን ዳይሬክሽን ኣለዎ እሱ ድማ ኢኮኖሚ ቪዥን 2030 ዝብል መሐመድ ቢን ሰልማን ራእይ ናይ 2030 ምስ ኣምፅአ ቀጥታ መወዳደርቲ ንመን ይከውን ንዱባይ ይከውን ነቲ ናይ ዱባይ ሞዴል ኣብ ስዑድያ ግን ስዑድያ እዚኣ ዓድን ብዙሕ ህዝቢ ዘለዎን ፀጋታት ዘለዎን ስለ ዝኾነ ንዱባይ ክቐትላ ዝኽእል እዩ ስለዚ ገለገለ ኤርትራውያን እንታይ ክብሉ ይሰምዕ ሓቅነት እውን ኣለዎ ባፅዕን ዓሰብን እውን እንትኾና ክምዕብል ኣይደልን ኢማራት ምክንያቱ ነቲ ናይ ጀበል ዓሊ ዝበሃል ወደብ ናቶም ንዑ ክወዳደርዎ ስለ ዝኽእሉ ናብ ሕጂ ኣነ ኤርትራ ክሳብ ክንዱ ደረጃ በፂሓ ተፍርሆም ክብል ኣይክልኒ ብሓፈሻ ግን ወደባ ዝደልዩ ከማዕብልዎን ኣይኮኑ ዝደልዩ ዝብል መፅናዕቲ ምፅአልኩም እየ ሕጂ ታዳ ሒዞም ቁርብ ገንዘብ ኢንቨስት ገይሮም ከምዘይ ምዕብላ ይገብርዎን ዝያዳ እቲ ጀበል ዓሊ ቀዳማይ ክኸውን ይደልዩ ነቲ ናይ ጅዳ ከምኡውን ነቲ ናይ ኣብ ስዊስ ካናል ዘሎ ናይ ግብፂ ክፀልዎ ይከኣሉን ኣብ ሎንግ ተርም ንዑ ኣዳኺሞም ዝያዳ ወይ እውን ንሶም ክቋፀርዎ ኣለዎም ከምኡ እቲ መደብ ዝኾነ ንመለስ ኣብታ ርስቲ ናይ ስዑድያ ቪዥን 2030 ንከይዕወት ዓብ ዕንቅፋት ትኸውን ዘላ ኢማራት ሕጂ እውን ፕሮፓጋንዳ ናቶም እንታይ ይብላ ኣሎ መሐመድ ቢን ሰልማን ኣብ 2030 ቁጠባ ከማዕብል ዝሓሰበ ስለ ዝፈሸሎ ሕጂ ናይ ሕርቃኑ እዩ ናብ ኢማራት ገፁ ከፀግዖ ዝፍትን ዘሎ ኩሉ ስለ ዝፈሸሎ ብምባል ግጅፍ ፕሮፓጋንዳ እዩ ኣንጻሩ ዝግበር ዘሎ ዝኾነ ግን ከቢድ ዝኾነ ፀቕጢ ገጢምዎ ዘሎ ስዑድያውን ክንብል ንኽእል ኢና ኤነርጂ ማርኬት እቲ ሓንቲ ርጉእ ዝኾነ ዕዳጋ ትደሊ ስዑድያ እትያ ድማ መበላሸዊት ምክንያቱ ኣታዊ ናይ ኢማራት ክፅያቕ ክኽእል ኣሎ ባህሊት እያ ኢማራት መሐመድ ቢን ሰልማን ዝኣክል ቁጠባ ክህልዎ የብሉን ምንታን ነቲ ራእይ ናይ 2030 ንስዑድያ ዓባይ ናይ ቱሪዝም ሰንተር ተገይርዋ ዱባይ እንታይ ክትከውን ንኣብነት ፖሊስ እንታይ ተታትዩለ ለኩም መሐመድ ቢን ሰልማን ኣብ ስዑድያ ገዛ ክትገዝእ ትኽእል ኢኻ ካልኣይ ድማ ሕጂ ቅድሚ ዝተወሰነ ሰዓታት ዝወፀ ፖሊሲ ድማ 30 ሚልዮን ዘለዎ ገንዘብ 30 ሚልዮን ተለካ ወይ እውን ሓደ በልሕ ተምሃራይ እንድሕር ኮይንካ ስዑድያ ሬሲደንስ ትበካ ናይ መንበሪ ፍቃድ ትበካ እዚ ኸ እንታይ ማለት እዩ ስዑድያ ከም ገንዘብ ዘለካ ታክስ ኣይትኸፍል ኢኻ ኢንካም ታክስ የብሎም ስዑድያ ኢንካም ታክስ ዘይብልካ ሚልዮነር ኮይንካ ረሲደንስ ናቶም ተለካ ካብ ታክስ ክትሃድም ትኽእል ኢኻ እዚ ድማ ሃብታማት ኣዝዮም ዝደልይዎ እዮም ኢማራት ራያ ወይ ቀጠር እያ ገለ ትህብ ዘላ ነዚ ስለዚ ስዑድያ ኣብዚ ገይም ዝተኣቱላ ገዛ ክትገዝእ ትኽእል ኢኻ ልክዕ ከምቲ ኣብ ዱባይ ትገዝኦ ኣብ ኢማራት ኣብ ስዑድያ እውን ክትገዝእ ትኽእል ኢኻ እዚ ማለት ድማ
كلهم زم هجرات الإسلام ناب إمارات زخدم زلون إمارات سلز فتوي كونن تايدا أمارات سلزي اللي تودا داري مستنا إمارات السعودية نتعدل لتنا عبيتون تخيدا بزح سب ناب السعودية كيدو ناب فلايتي نا إندستريال زون فري زونز بحالو زواتات غيركا معبول زخنا تكنولوجي غيركا نقولو تهاجر كيري تخلني هاجرام قال بوتاتات أدفانس تكنولوجي كوميونيتي ندحري فطيرهم كومي فترو لو سبنا تجزاو أو كنا بريخن شعو كابتي هاجر زمز كابتي بوتاتات زمز أتاويتات وسيدون ما نخالك كفارتنا السعودية أب ممعبال كتقام اللي خلي بزخونه اتبع سناتهم أب بزع دايركشنز كم زلنا نرزلنا نبعكي أزيا قداس أناليسيس نرزلنا زيك بزحات كيلاتات نتبوتات زفلتو زنقرنا زلويم from Yemen to the Horn of Africa then the Sudan Yemen wasn't the cause it was the revealer ስለዚህ تبعسهم أب بزع بوتاتات زلو losing influence سعودية إمارات دما أب يمن تسعر الله أب سعود عربن جبسن سوماليان كوينن حدش الله يعني سفترة له تركو دما تكنيكال سبورت تبالا أب السودان تقونه رياض مسكالوت حيلتات كوينا نتمنجس السودان أم حيال تسرح الله أب كل بوتات دما نمني نيمارات الواناتا حيلناتا نمدخامي the Red Sea is a red line كأي بحر دما كأي مسمري جبسي نيجيبيان تاي لمو نبتسقنا تاي لمو كأي بحري كأي مسمري لمو سعودية دما كأي بحري نيمارات كأي مسمري تبلالا زين كلتين قالات نيرترا أزينا قدستين سعودية كأي بحري نيمارات كي تمسك أي مسمري نعي تبلالا جبت دما نعبي بقنتي نيجيبيا أنا بحري الدكتور بدر عبد الله منيسر جاتو سايناتهم نعبي حلمتها ناب كأي بحري نجبسك أي مسمري لهم سلازي إيرترا زين كلتين هجرات مشاركتها يكرب الكلنا exactly استسرحنا قروني alliances are being rewritten إذا كان تايز بالزلو كاب جبسي ناب تركي ناب قطر زقبر زلو حجي إذا كلها رأسي ناب قطر شفت قبره سلام تايب لكم الله إذا an important aspect of زدما إسرائيل نسعودية ترى يكونت عندي نقطر يا تارجت جرازلا سلام تايسمع in the Bild investigations because a judge has now ruled that Netanyahu's aide, Jonathan Orich, the central suspect in the investigations, will stay out of the Prime Minister's office until at least March. Now, the probes involve two major allegations. First, the leak of classified material to the German tabloid Bild, and then claims that Prime Minister's office staffers were also working for Qatar at the same time. In the ruling, the judge said that there's a reasonable suspicion that Orich transferred sensitive information that should have stayed secret for state security, and that in some cases, he may have done it intentionally to harm state security. Orich is now barred from the Prime Minister's office, banned from contacting others connected to the case, and can't leave the country. Dr. Wolf, even from the انتايس كيبلو لو انا سكرم كايز بلن زي حقنا تعالوا دي بلون زياده قطر مسلامون كون خلي قطر سي اوشتي ناي برايم مينستر اوفيس ناي اسرائيل اتيا قال كفالات نسات خفلهم نسات قواصرهم بقطر فاند زخونو حيلتات ترخيبهم يبلو لو زخانتايو بنيامين نتنياهو اب اسرائيل ببزح كستات يزخصص بزح كسي زلوا እዚ ኩናቱ ወረ ኩናት እንተጠው እንድሕሪሉ ኣብ ጎዳ ጉዲ ከኣቱ ዝኽእል ይበሃል ዶናልድ ትራምፕ ድማ በጃኹም መሓር ወይሉ ለሚንሎም እዩ ስለዚ ቀጠር እንታይ ዝብል ኣሎ እጅ ድራማሱ ኣብ ውሽጢ ናእትያ ተበላሽወና ዘላ ምክንያቱ ፀላኢ ክደል ኣለዎ ኣብ ደገ ኢራን ክብል ክእል እዩ ሱርያ ክብል ክእል እዩ ግብፂ ደገለል ኣብ ውሽጢ ኻ ከመን ፀላኢ ከንተ ደሞ ቀጠር ኣብ ውሽጢ ኣትያ ኣንፃራይ ገንዘብ ዝኸፈልዎም ንዓይ ዝገብሩኒ ዘለዉ እሱ እዩ ናበለይ ይዛረብ ዘሎ ስለዚ ንቀጠር ኣብ ውሽጢ ፖለቲካ ናተይ ኣትያ ብምባል እዩ ንቀጠር ንክሃርምዎም ምክንያት እዮም ዝደልዩ ዘለዉ بزخون يقول من قد ما نقطر مهرام دلو النت كم زلهم عبد السمعو حنت حتى وقت حتى خلا قطر كترمني وقت to Qatar because I can say from my personal perspective Israel's policy when it comes to Qatar has been an unmitigated disaster certainly before October 7th and certainly after Qatar, unlike what the Prime Minister said, is not a complicated country. From the Israeli perspective, it is an enemy country. كم تري ولا لهم نقطر كم طلعت حجريا نا الجزيرة دما بلوج يرومهم سلازي قطر كترم زلوا حجريا قطر كتنصل زلوا حجريا سلازي انتايم زدلي زلو اسرائيل ندحريلنا نقطر دبلوماسياوي ጨዋዳናቶም حيلوا مالو اب واشنطن دليتهم نخي يقبروا معناته دونالد ترامب معرض اسرائيل تفتوه نقطر فتوهم بزحياب بويا من انفستمنت عدل فتروليوم نسعوديه يفتوهم سلازي اتزاقام اب واشنطن كبصح كله اسرائيل نسوم زبلو طراي اب مغبار ايتعوتونا له እነዚህ ቀጠር ዝበሃል ሃገር ድማ ብፍሉይ ታርጌት ገይሮም ኣለዉ ስዑድያ ድማ ንቀጠር ግድን እያ ተድልየኒ ትብል ዘላ ብዘይ ቀጠር እዚ ጉዳይ እዚ ክንዋፅኦ ኣይንኽእልን እያ ትብል ዘላ ስለዚ ቀጠርን ትርኩን ግብፅን ስዑድያን እዚኣቶም ኣርባዕትዮም እንድሕር ብሓደ
ኣላያንሶም ኣደልዲሎም ክኸዱ ጀሚሮም ኣብ ዞባና መን ክረብሕ ይኽእል ኤርትራ ሱዳን ሶማልያ ክረብሓ ይኽእላ እዚኦም 4 ሃገራት ታይለኩም ስዑድያ ግብፂ ብፍላይ ድማ ስዑድያ ቱርኪ ቀጠር ብሓደ ብቐረባ ክሰርሑ እንትጀሚሮም ፍልልያቶምን ካልእ ድራማታቶምን ገዲፎም ብቐረባ ግብፅን ኮላ ሓዊስካ ብሓደ ክሰርሑ እንትጀሚሮም ዲፕሎማስያዊ ጭዋዳናቶም ብዝሒ ህዝቢ ዓብ ዕዳጋ ዓብ ተሰማዕነት ስለ ዘለዎም ብሓደ ክሰርሑ እንትጀሚሮም ነቲ ናይ እስራኤል ዘለዎ ፅልዋ ቻሌንጅ ክገብርዎ ይኽእሉ እዮም እዚ ድማ ንሳቶም ናሕትዶም እናተባሃሉ ከሉ ብፍላይ ኤርትራ ዓብ ረብሓ ክህልዋ እዩ ንመለስ ኣብዚ ኣላያንስ ሪትን ድሓን ኣብዚ እቲ ኣላያንስ ኣብዚ እውን የግረኩም ኣሎ ሳውዲ አረቢያ ኢጅፕት ተርኪ ቀጠር እዚኣቶም ብሓደ ኮይኖም ፓኪስታን ድማ ከም ኒኩለራዊ ሓይሊ ኣብ ጎኖም ኣሎ ማለት እዩ ንዑ እትዮም ኣሎ ፓኪስታን ኒኩለር ዘለዎ ሃገር እዩ ስለዚ እታቶም ኣብ ዲፕሎማሲ ኣብ ቁጠባ ኣብ ኩሉ ማነጅ ኬያስ እቶም ሽግር ፈጠርቲ ድማ ኣቡዳቢ እንዳ ምስ ድማ እስራኤል ኣሎ ከም ታሕቲ ድማ ናይ ብልፅግና መራሒ ዓቢ ሓፍታር ናይ ሶማሊላንድ ከምኡ ድማ ሕሜት ኣብ ሱዳን ማለት እዩ እዚ እቲ ኩነታት ኣብ ዓለም ዘሎ እዩ here are the era of Gulf consensus እዚ እንታይ ይብላ ኣሎ 3 upcoming scenarios ሰለስተ ኣብዚ ቀረባ ከጋጥሙ ዝኽእሉ ሲናሪዮስ ኢሉ ኣሎ ሓደ disintegration ነቲ ጋልፍ ኮንሰንሰስ ወይ ከዓ እቲ GCC ዝበሃል ኣብቲ ጋልፍ ዘሎ ሃገራት ዘሎ ምርድዳእ እንታይ ከጋጥሞ ከም ዝኽእል ኣብ ኩንነት ኮይና ክንሪኦ ከለና ኣብዚ መፅእ ዘሎ ሰለስተ ተኽእሎታት ኣሎ ይብላ ኣሎ ሓደ disintegration and a new alignment high probability ብቐንዲ ነቲ ጋልፍ ኮንሰንሰስ ዝበሃል ወይ GCC ዝበሃል ፈሪሱ ሓድሽ ነገር ክኸውም እዩ ከዓ ንኢማራት ኣልዮም እቶም ካልኦት ብሓደ ክኾኑሉ ዝኽእሉ መንገዲ ክፍጠር ከም ዝኽእል ዝነግር ዘሎ ስለዚ እቲ ዝለዓለ ተኽእሎ ዘለዎ ድማ እዚ ዝብል ዘሎ practical collapse of the council system and solid access with clear borders ስለዚ ጽቡቕ ዝኾነ ዝምድና ዘለዎን ጽቡቕ ምርዳእ ዘለዎን ብሓደ ክኾና ይኽእላ ከምታ ኢማራት ቅድሚ ሕጂ ኣብ ልዕሊ ቀጠር ጌራቶ ዝነበረት ኣብ ልዕሊ እታ ገይምትያ ኣብ ልዕሊ ኢማራት ክትወርድ ከም ትኽእል ግን ነዚ ዝከላኸል ዓብ ሓይሊ ኣሎ እስራኤል ዝበሃል ሓይሊ ኣሎ እዚ ከይጋጥም ክንሪኦ ኢና ክንምንታይ ፅልዋ ክህልዎ እዩ ካልኣይ ማነጅድ ኮምፔቲቲቭ ኮኤግዚስተንስ ዝኻ ካልኣይ ድማ ማእከላይ ተኽእሎ ዘለዎ እንታይ ይብላ ኣሎ ዘለዎም ፍልልያት እናገበሩ ብሓደ ክቕፅልሉ ዝኽእሉ ዝኻ rules of engagement imposed internationally to curb the explosion but they don't address the root ስለዚ ካብ ደገ ዝመፅእ ካብ ኣሜሪካ ዝመፅእ ኣብ መንጎኹም ብብትታን ከጋጥመ የብሉን ግን ነቲ ፀገም ካብ ውሽጡ ዘሎ ፀገም ድማ ካሕውዮ ዘይከል ስለዚ ብሓደ ተፀዋዊሮም ሽማዊ ማሕበር ሒዞም ክኸዱ ትግበር ይኽእል እዩ ሳልሳይ ድማ coercive Saudi hegemony closest እንታይ ይበሃል ኣሎ ኢማራት acceptance of a smaller role to avoid isolation እቲ ሳልሳይ ተኽእሎ ድማ ኢማራት ክትንብርካኽ ክትክል ኣለዋ ስዑድያ እቲ ሓያል ኣብ ጋልፍ ስቴትስ ናይ ስዑድያ ሓይሊ ተቐቢሉ ድንን ኢሉ ከም ሓደ ንእሽተይ ሓይሊ ኮይኑ ክንቀሳቐስ ተኽኢሉ ድማ እዚ እውን ዝከኣል እዩ ስዑድያ ድማ ብፍላይ መሐመድ ቢን ሰልማን ዝፅዕሮ ዘሎ ይብላ ኣሎ መወዳእታ the conclusion what we are seeing isn't a dispute over shares of water tactic blah blah it is a structural shift in the region from the alliance to state alliances ስለዚ እዚ ዝረአ ዘሎ ሓድሽ ባእሲ ቅልቅል ጥፍእ ክብል ዝኽእል ዘይኮነ መሰረታዊ ዝኾነ ስትራክቸራል ቅርፂ ዘለዎ ባእሲ እዩ እቲ መፍትሒ ድማ ብዙሕ ፃዕሪ ዝሓትት እዩ እቲ ፀገም ድማ ሃገራት ብህላዊአን ዝመፀን ፈተና ስለ ዝኾነ ኣብ ጎኒ ስዑድያ ዝመፃ ዘለዋ ጀስት ካብ ኢማራት ናብ ስዑድያ ክንከይድ ኣይኮነን ህላዊአን ኣብ ምልክት ሕቶ ስለ ዝኣቱ ዘለየን ናብ ስዑድያ ዝመፃ ዘለዋ ናይ ስዑድያ ድገፍ ናይ ስዑድያ ፀቅዒ ዝኾነ ዘለዋ እዩ ዝብል ዘሎ ብግምፂ ኣሉ ካብ ኢማራት ዝሃድማ ዘለዋ ሃገራት ወይ እውን ኢማራት ናይ ህላዌ ፈተና ኮይና ስለ ዘላ 2026 is not an ordinary year እዛ ዓመት እዚኣ 2026 ኖርማል ዓመት ክትከውን ኣይኮነትን it is the year of masks falling and the start of Middle East written with soft power, sometimes hard power, but always by those who hold the alliances, the decision, and the time. ስለዚ ሓያል ዝኾነ ኣናሊሲስ ኢና ክንርፀን ኢና ሕጂ እዚ ኩሉ ንሪኦ ዘለና 2026 ፍልይቲ ዓመት ክትከውን እያ ክበሃል ከሎ ሕጂ ቁሩብ ትለይ ናብቲ ፕራክቲካል ኩነታት ክንሪኦ ከለና ኢማራት ነዚ ጉዳይ እዚ ናብ ሱዳን ይኹን ናብ ኤርትራ ናብ ሶማልያ ብኸመይ ክትሪኦ ትኽእል regime. The point I'm making here is that Iran thrive only through the instability and support all the proxies. And right now, for example, while the Muslim Brotherhood, Hamas is the armed forces of it, is collapsing in Gaza, hopefully, Iran now is moving all the way to Africa. See, this is what many are not focusing on. Iran right now is supporting with drones and weapons the Muslim
ናይ ሚድያ ሓይልታት ናይ ኢማራት ታይም ዝብሉ ዘለው ነዚ ናይ ሱዳን መንግስቲ መመሊሶም ናብ ኢራን ከፀግዕዎ ናብ ሞስሊም ብራደርሁድ ከፀግዕዎ ኣብ ዝኾነ ይኹን ኣብ ኣውስትራልያ መጥቃዕቲ ምስ ኣጋጠመ ናይ ግብረ ሽበራ መጥቃዕቲ ምስ ኣጋጠመ እንታይ ኢሎም ተቐላጢፎም እዚ ሞስሊም ብራደርሁድ ኣኽራርነት ናይ ምስልምና ዝፈጠሮ እዩ ሎሚ ኣብ ዘሎ ፅባሕ ንጎ ድማ ካብ ሱዳን ዝብገስ መጥቃዕቲ ከመፀኩም ይኽእል እዩ ኣብ ነፍሲ ወከፍ ሕጂ ኢራን ስለ ዘላ ፎከስ ንኢራን ተጠቒምካ ኢራን ናብ ሱዳን ትኸይዳ ኣላ ዝብል እዩ ስለዚ እቲ ዘረባ እንታይ እዩ ከመይ ጌርካ ነዚ ሞስሊም ብራደርሁድ ናይ ግብረ ሽበራ ሌበል ናብ ሱዳን ኣምፂኻ ንሱዳን ታርጌት ትገብራ እዩ ኣገይን ኣብ ሱዳን ዝግበር ዘሎ ባእሲ ኪኖቲ ናይ ሱዳን ባእሲ ዝሓለፈ ኢና ንብል ዘለና ሱዳን በቶም ንብሎም ፀናሕና ሓይልታት ትድገፍ ኣሎ ኤርትራ ድማ ውላ ኣብዚ ጉዳይ እዚ ድማ በብዙሕ ሓይልታት ዝረአ ዘሎ ኩነታት ኢና ንርኢ ዘለና ኣገይን ዝተሓላለኸ ኣዝዩ ዝተሓላለኸ ኩናት እዩ ኣብ ከባቢና ዝፍፀም ዘሎ እዚ ምትሕልላኽ እዚ ድማ ብቐሊሉ ሃንደበት ክፍታሕ ዝኽእል ወይ ክእለ ዝኽእል ኢሉ ዝግምት ሰብ የለን ምክንያቱ ዝሓላልኾ ምክንያት እውን ስለ ዘለዎ ምትሕልላኹ ንገሊኦም ሓይልታት ረብሓ ስለ ዘለዎ እዩ ኣብ መወዳእታ ኤርትራ ወላ እኳ ካብ ብልፅግና ዝመስል ፈተና ዝመስል ስግኣት ዝመስል ወይ እውን ነገር እንተሎ ኤርትራ ብዝገበረቶ ዲፕሎማስያዊ ኣካይዳ ዝሓሸ ኣማራፂ ዝሓሸ ኢንቫይሮንመንት ፈጢራላ ክንብል ንኽእል ኢና ወላ እውን እቲ ፈተና እንተመፀ መዋፅኦ ንክትረክብ ኣገይን ግን ነዚ ሕጂ ተፈጢሩ ዘሎ ኩነታት ኤርትራ ማክሲማም ክትጥቀመሉ ድማ ናይ ወትሩ ትምኒተይ ኣነ ከም ኤርትራዊ ማክሲማም ዝለዓለ ተጠቃምነት ክንፈጥር ኣለና ካብ gesture. Last week on Friday, Ethiopia and Djibouti signaled just such a move, formalizing a new military cooperation agreement that deepens one of the region's most consequential security partnerships. Ethiopia and Djibouti have signed a new military cooperation agreement aimed at strengthening joint security operations, intelligence sharing, and coordinated responses to cross-border threats. The agreement reflects a growing recognition in both capitals that regional security challenges, ranging from transnational crime to terrorism and border instability, require integrated and operationally aligned solutions. كم نريد لنا عبد حلفي عبد جبتي حدا أزيو أقداسي نعبي دخاخت ولا مقص أسترايو كم زنبرن بعفار سبقس سلزخوني أتي عفار زبهال كلنا إثيوبيا كاوز بقص أكال وكنتاتونا اللي وزبل أمنت سلزنبره أتا منقص جبتي كجبر زخل زنبره تقلاتيفو مس جبت مس إثيوبيا ناي ديفنس كوبريشن نايتون جنبارات ناي كلتيو جنبارات بوغن جبتي كم دما بوغن إثيوبيا هذا ناي ديفنس ديل جيرو مالو يزبال زلو أزي مچم أتا ناي عفار تبل دراما حانت كابا نريها زلنا نزي نجار تعرقينو إثيوبيا أنت كم جميرو مالو جبتي كتجبرت أنحت مس زجبرت الديل مس جبتي فريسو جبتي نبي إثيوبيا متي عزبلي يمكن حسوتي زي these are different things حدا عينة أرسز اللو منا يكونون بحفشة جنتينا نرزلنا أتانا جبتي تبل دراما زيادة أبيا كتتذكر تخل نحريلنا زيادة تاني عفار تبل دراما ناب إيرترا زغنعت كتكون كم تخيل وهنياتو أنا عفار أجندة تبعدلات right self determination دقلو زلو بإمارات فاند تخونت أكال نايتي إمارات قبرزلا كوينو نجبتون كسألو سلازي فتنة جبت دما أزي أبسون كفزر الحجر سلازي غونت نرجعون سلازلوا أبزو قداي زي بلتقنا دما أبزوان زي مسوزلو ساقطي وشتاوت أجمع سلازلو مسكالوت هجرات مس كينيا يغون مس سوماليا يغون ويمسخون يغون ديفنس ديل نخجبري قاية معناته نتزلوا كابدوب بدوب سجيرو ما توصل الحدقات ون كوتس سلازلي كعلي سلازلي جبت دما تمساس على الناس جيرو مالو عامو كزاربول نرلا ناجن نعيكر يغلقو جبتي وشتاوي أجمع أوشتاك لولاو سلازلا وانا تكلولاو مفتعك خونني مزبلتو دي عديل تقبر زلا بدوبنا يرترا كما تأزخل تأجم كم زي اللي ردو كينو أتونكو خجبرو وزغلو بوغن إثيوبيا كما تأب نزخلي بوغن سوماليا نزلو تقاصاص يرملو يزمسد بوغن إثيوبيا خجبر نزخلجن مستمنجستي كسرحو ويون زخانة نجار مفتعك خجبرو خلولهم إثيوبيا دما تعباي تتكعميتنا ودبهم سلزخانة نعي فلوي نجار أي رعين يابز خجبرو وزلو كريتين حجرات عبشر كنا زلوني سلزنا ديفنس ديل مقبارن أبكك تعمتوني قبريهم كم زين رني أنا جنرالاتنا طوم قالن أبتي كناتنا بحري أبي أحمد زربام جمروم جبتي the defense cooperation deal تبعيلو أب جبتي استقبرن يري سلزي we didn't see anything new أبزي just drama نمسرح زتقوموا لزلو كناتات راينا نرزلنا أب كبابينا دما بزوح نقراتي كهذا لو زبلتقنا دراما أمد لاي زيادة أوي نتف كم زلينا نرزلنا نعطاتهم تعباي سقمهم زيادة نريا زلنا دوم دس ይላል ለመጀመሪያ ጊዜ በታሪክ
አየህ የሌባ አይነ ደረቅ መልሶ ልብ አድርቅ ይባል። ማንኛውም ሰው ግብፃዊ ሰው በምታይበት ጊዜ ጥላቻ አይደለም የማስተምረው እንዲህ አይነት ቀሊሎች መሆናቸውን እንዲህ አይነት የሌባ አይነ ደረቅ መሆናቸውን እንዲህ አይነት ፍትህ እንዳይበየን ማን መሆን ይፈልጋል? አብይም መሆን የሚፈልገው ገና እሱ ትግሉ እዛ እኮ ነው ያለው። ችግሩ 84 ዓመት ነው ሰውዬው። ስማ የወሰደበትን ኖቤል ፒስ ፕራይዝ ያስታውሳል። ምን ያህል ይሄ ኖቤል ፒስ ፕራይዝ የሚባለው ምን ያህል እንታይ እዮም ዝብሉ ዘለዉ ዳርጋ እንታይ ከም ዝብሉ እንታይ ከም ዝገጥፉን እዩ ዘይተረድኦም ዘሎ እንታይ እዮም ዝብሉ ዘለዉ አብይ አሕመድ ዶናልድ ትራምፕ ምስ ዓበየ አብይ አሕመድ ክኸውን እዩ ዝደሊ ግን ወዲ 84 ዓመት ድማ ክንእስ ኣይክእልኒ ይብሉ ኣለዉ እዚ ማለት እዩ አንጻር ዶናልድ ትራምፕ ብዙሕ ፕሮፓጋንዳ ክገብሩ ጀሚሮም ኣለዉ ብዙሕ እንታይ እዩ ዶናልድ ትራምፕ ብግልፂ አንጻርና ጠጠው ኢሉ ኣሎ ኣብዛ ቪድዮ ዝሓለፈ ዘጅ እንታይ ዝብል ዘሎ እታ ኖቤል ፕራይዝ ዝመንጠላ ኢልና ኢና ቅድሚ ሕጃነውን ኢለ እዚ ብዙሓት እውን ኢሎም እዮም ኖቤል ፕራይዝ ተመንጠለት ንአብይ አሕመድ ዝሃብዎ ዶናልድ ትራምፕ ንዓያ ትግባእ ባህላይ ነይሩ ስለዚ ንዶናልድ ትራምፕ ድማ ናሽ ነገራት ከም ቂምታ ይሕዙ እዮም ዝብልዎ ስለዚ ከም ዝሪእዎ ዘሎ ዓቅሎም ፀይቦም ኣሎ በዚህ በአፍሪካ ቀንድ ላይ ዘላለማዊ ዕጣ ፈንታው ነው እንዲቀጥል የሚንቀሳቀሱ ጸረ ጥቁር የሆኑ ህዝቦች ናቸው። እኔ እስካሁን ድረስ በስተት ካለ መታየት አለበት ብሎ የለም በዘረኛነት የዓረብ ጥያቄ እንታይ እዮም ዝብሉ ዘለዉ ግብፂ አንጻርናዮም ፀላእትናዮም ከውድቑናዮም ዝደልዩ ዘለዉ ዶናልድ ትራምፕ ድማ ኣብ ጎኖም እዩ ዘሎ ስለዚ እንታይ ንግበር ንዝብል ንዓና ምናልባት ኣሜሪካ ምሳና እንተዘየለ ኣምላኽ ምሳና ኣሎ ክብሉ ጀሚሮም ኣለዉ ስለዚ ክንሪኦ ኢና ኣምላኽ ድዩ ከድሕነኩም ወይስ ምክንያቱ ኣምላኽ ምሳኹም ወይ ምስቲ ክኸውን ኣይክእልኒ እቲ ኩነታት ንፖለቲካ እዩ እዚ ፖለቲካ ተሓሓዛ ክትክእለሉ ክትክእል ኣለካ ኣብይ ኣሕመድ ግን ኣብ መወዳእታ ከም ንፈልጦ ነታ ኩነታት ሸይጡ ናብ ካልኡ ክኸይድ ተዘይኪኢሉ ኣብዚያ ናይ ዶናልድ ትራምፕ ካልኦት ብልፅግና ድማ እንታይ ክብሉ ጀሚሮም ኣለዉ ዶናልድ ትራምፕ ውሽጣዊ ፀገም ኣጋጢምዎ ኣሎ እዚ ኣብ ሚኒሶታ ዘጋጥም ዘሎ ድላገፅሉ ዝነበሩ እዮም ምናልባት ብኡ ገይሩ ነዘን 3 ዓመታት ኣብዛ ድራማ እዚያ እናሃለወ ወይ እውን ዕድል እንድሕሪ ጌርና ድሕሪ 8 ወርሒ እቲ ናይ ሚድ ተርም ኤሌክሽን ስለ ዘሎ ኣብቲ ሚድ ተርም ኤሌክሽን ሪፐብሊካንስ እንተተሳዒሮም ዴሞክራትስ ከዓ እንተመፅኦም ቀጥታ ንዶናልድ ትራምፕ ኢምፒች ኣብ ምግባር ክኸዱ ስለ ዝኾኑ ዝኾነ ነገር ከይገብር ይኽእል ይብሉ ኣለዉ እዚኣ there is a possibility እዚኣ ኣብይ ኣሕመድ እግርግርግርግር እናበለ ከይመለሰ ፀገም እናገበረ ቆፀራ እናውሕለ እናበለ ክሳብ ሚድ ተርም ከፀቢያ እንድሕሪ ክኢሉ ነዛ ኔጎሲዬሽንስ ኣብቲ ሚድ ተርም ዝበሃል ዘሎ ኤሌክሽንስ ኣብ ሰነትን ኣብ ሃውስን ዴሞክራትስ ተዓዊቶም ተመፅኦም ዶናልድ ትራምፕ መቃብሩ ክኸእት ኣለዎ መዓት ነገራት ኣመና ሕርቃን እዩ ዘሎ ኣብቶም ዴሞክራት ስለዚ ለል ከብልዎ ስለ ዝኾኑ ብኸማ ክንድሕን ንኽእል ኢና ዝብል እስትራቴጂ ናቶም ክሰመቀኒ ኣለኹ ምናልባት ግብፃውያን እንታይ ፅልዋ ክገብሩ ክእሉ ብዛዕባ ንዕዖም ዝምልከት ኮይኑ እዚ ጉዳይ እዚ ነዚ ይመስል ካልእ ዝብልዎ ዘለዉ ስምዑ ብዚ እዞም ሰባት እዚኣቶም እዞም እንዳ ዓጀውጀው ማለት እዩ ዝግጅት የደረሰን መረጃ አንደኛ በዛሬው ዕለት ሐሽፋ በሚባል የሱዳን ጠረፍ ከተማ ላይ የህወሓት የጦር አዛዦች የተወከሉ የሻዕቢያ መንግስት የጦር አዛዦች የተወከሉ እና የአልቡራን ወታደራዊ አዛዦች ስብሰባ ተቀምጠዋል። ቦታው ሐሽፋ የሚባል ስያሜውን የሰጡት ቲኤስ አሊያንስ በሚል ነው። ስያሜ የሰጡት ቲኤስ አሊያንስ በሚል ስያሜ የተሰባሰቡት ቲኤስ ማለት ትግራይ፣ ኤሪትሪያ፣ ሱዳን ማለት ቲኤስ አሊያንስ በሚል ስያሜ የተሰባሰቡት የሶስቱ ጦር አዛዦች ከም ትሪእዎ ዘለኹም ኩሉ ግዜ ናይ ኩናት መልእኽቲ ምስ ኣወጀ እዚ ፍሉይ ምስጢር ናይ ኩናት ከም ዝረኸበ ገይሩ ኩሉ ግዜ ምስ ተዛረበ እዩ መንጎ ትግራይን ሱዳንን ኤርትራን ጀነራላቶም ተረኺቦም እዩ ዝብል ዘሎ ምናልባት ነዚኦም ደኮኑ ይኸውን ጀነራላት ገይሩ ሓሲብዎም شكرا للمرة الثانية أتيحت لي فرصة أن أتحدث بلغة التجرينية مجمع كابينت لازم أصرفهم أجايش نبكانا يعدكم وربيتكم زي كونس عباي جزاء عباي عدكم إياه نكاغا يتعدكم إياه مرحبا قاعد حمد صاحبكم حزب تقراي غازي مدرسة زي وسامي حزب تقراي نقولنا بزياتنا زي أبزيات أنا زي هذا خبرنا أبليو عستيو أبزي أخبرنا زلو كبور حزب زنزوبانة حزب تقراي صواري حزبيو حزب تقراي ممر زبان حزبيو حزب تقراي نابزي هاجر كمسك الله كل نجار سيرو مسكول سبات حزبو تمام تقرني في طرنو زبانة كم زبانة حزبيو
ስለዚህ እዚ ጉዳይ ክፈጥር ናብዚ ጉዳይ ክሰርሕ ዘብፅሖ ፍልስፍናዊ እዩ ፍልስፍና ስለ ዝኾነ ከም ትሪእዎ ዘለኹም ኣብ ሱዳን እዛ ፅምዶ እዚያ ንዓታቶም ዕግርግር ኢትያትሎም ዘላ ባህላ ያነ ስለዚ ንመለስ እስከ ነቲ ድራማ ናቱ ንስማዮ ተወያዩበት ያለው ሰነድ ቅድም እንዳልኩት ቲኤስ አላያንስ ሀሽፋ ዲክላሬሽን የሚል ነው። በሀሽፋ የሚስማሙበት የቃል ኪዳን ሰነድ ማለት ነው። ቲኤስ አሊያንስ ሀሽፋ ዲክላሬሽን የቀረበው ሰነድ እንደሰማነው ከህወሓት የተዘጋጀ ነው። ያዘጋጀው ህወሓት ነው። በጣም ይገርመኝ። ሻዕቢያ ነበር ይዟል የሚያዘጋጀው። አሁን ግን ጽሁፉን ጽፎ ሰነድ አሰንዶ የመጣው መጀመሪያ እንታይ እስኪ ይብልቲ ጠፋሽ ምዃኑ ተሰብቲ መጀመሪያ ምስ ሱዳን ኤርትራ ትግራይ ኣብ ዝራኸብሉ ዘለዎ ቲኢኤስ ትግራይ ሓደ ክልል እዩ ሱዳንን ኤርትራን ግን ክልተ ሃገራት እዮም ብፍላይ ኤርትራ ስለዚ ናይ ትግራይ ተምፅኦ ዶክመንት ክኸውን ይኽእል እዩ ጀነራል ትግራይ ኣብ ዓቢ ሽግር ስለ ዘላ ትብልፅግና ዝበሃል ንዓ ዝያዳ ገይሩ ስለ ዘሎ እቲ ሰነድ ካብኡ ክመፅእ ይኽእል እዩ ግን እቲ ዘረባ ናቱ እቲ ድራማ ናቱ ንሰማዕቱ ይኹን ካብኡ ንላዕሊ ግዜ ክንበይ ንኽእል ኢና ግን ከምዚኣ ትሪእዋ ዘለኹም ራዕዲ ናቶም ሽበራ ናቶም ደረት የብሉን ኩሉ ግዜ ከምዚ ዓይነት ድራማ ምስ ተሰርሑ እዮም Hashfa declaration, TPLF contribution, providing logistical infrastructure, supply chains, transport routes, and secure communications. Zahantayu had a unified channels for a rapid decision making and crisis response. Celestium Koinum had what had Rawak Alma Kulum comes Helen, TPLF Kabarkoto Zholdema, logisticawi, Tatarsi, Zaha, supply chain, Konhol, support routes, Namagwazia, Mangadat, Masmarat, Konhol, secure communication lines. Comedema offer training facilities and instructions for allied troops. هو حادث إن ماني يسلط أنا كوزغل بفلا إيرترا بزلوا وفزغنا قد عدناتهم دراما كم زلوي شير باتل فيلد تجارح معاتي وما يبلي لهم مسيم سرايتنا إيرترا ولا دركلون زي إيرترا فلو يسلط أنا كبو زغلو أي كنا تادلو غني سمعني نغتل كابوكت يلهم تايبلو سالسيد ما إيرتران commitments إيرترا هنتا كتقبر يا يمزولو زلو mobilize frontline units for border defense and offensive coordination إيرترا سراويت قد مقبار كون زغل frontline units كون زغلو ني دوبن مكلخال كمون مدكعتن فينا secure sea access routes for supply and reinforcement after جبهة دمان زخون يكون كقاتم زغل facilitate cross border troop movement in staging areas كمان ما كابدوب حليفوق جبر نزغل ناي سراويت مكساس كتحجز مالتي ناي السودان كان البرهان ك open borders for humanitarian and military logistics, provide rear bases for regrouping and medical support, coordinate diplomatic cover to reduce external pressure. زغانتايو سودان ما أفضل دوباتون كخفت عدون كب نايت أن حجز ديو ناي كمون نلوجيستكس كحجز خلنا قرات كجبر دبلوماسيا وشفان ما كب زخون يكون كسغيمت دبت خانتا كجبريا supply advanced weaponry and military technology. ግብጽ ድማብዚ ምዕብል ዝበላ ጽዋርን ከምኡውን ወታደራዊ ቴክኖሎጂ ክትብያ offer financial backing for sustained operations ቁጠባዊ ሓገዝ ክትገብርያ provide strategic intelligence ከምኡውን ስትራቴጂካዊ ሰላያዊ ሓበሬታ ክትብያ ስለዚ ጠፋእኩም ጥራይ በልዎም እዚ ዝብልዎ ዘለው ይግበረልኩም ሓቂ ይግበሩ ካልእ መወዳእታ joint objective ናይ ሓበራዊ ዕላማናቶም ከይብሎ consolidate military strengths against common threats ensure uninterrupted supply chains across allied territories present a unified front in regional diplomacy and negotiation ሓበራዊ ዕላማ ንሓበራዊ ፀላኢ ማለት እዩ ካልእ ቀፃልነት ዘለዎ ሎጂስቲካዊ ድጋፍ ክህሉ ክኽእል ናብቲ ናይ ብሓባር ግንባር ክገብርዎ ዝኽእሉ ከምኡ ድማ unified front ሓበራዊ ግንባር ንክመጾም ዝኽእል ፀላኢ ማለት እዩ እዚ ዝብሎ ዘሎ ከምቲ ሓሳብካ ይግበረልካ የትብለዋኒ ይፍጠረልካ ሻዕብያ ህወሓት ሱዳን ብሓደ እንድሕር ኮይኖም ግርም ጥራይና ንብል ትብልዎ ዘለኹም ይግበረልኩም ጥራይና ክንብል ንኽእል ምክንያቱ ካልኦት እውን ክሕወስዎ እዮም ነዚ ንሱ ዝኣልሞ ዘሎ ስለምንታይ ይብላ ኣለኹ ስምዑ ኣብዚ ህዝቢ ኢትዮጵያ እንታይ ወሪድዎ ከም ዘሎ በአሁኑ ሰዓት በኢትዮጵያ መንግስት መከላከያ ሰራዊትና በኦነግ ሸኔ መካከል ልዩነት የለም ምክንያቱም ጋምቤላ ዙሪያ በሙሉ በኦነግ ሸኔ ተከቧል
ማታ ይገባሉ፣ ሰው ያፈናሉ፣ ይገላሉ፣ እንደፈሉ ያደርጋሉ። መከላከያ ሰራዊት ቀን እየሄደ ወጣቶች እያፈነ እዚና ኢትዮጵያ ስተጅ መስለና ታይብ ዝሎን ዘሎ አብ ጋምቤላ አብ ዝዋን እዚ አሞንጎ ሰራዊት ናይ ኢትዮጵያን ሸነን ፍልሊ አይንርና ዘለና ይዝብል ዘሎ አብ አምሓራውን ከመሳሳለ ዘረባ ይካትሰማ አሞንጎ ትሸነን ሰራዊት ናይ ኢትዮጵያን ፍልሊ አይንርና ዘለና ስለምታይ ክልቲዮም ለይቲ መጽዮም አብ ጋምቤላ ሰብ ኩጨውን ቆትልና ንር ዘለና ስለዚ መን ይሸነ መን ይኸሰራዊት ናይ ሃገር ክንፈላልዮን አይንኸልና እዮም ዝብሉ ዘለው ታ አጀንዳ ድማ ብዙሕ ግዜ ፋኖ ወይውን ካብ አምሓራ ኢሊ ትሰምዖ እቲ ሸነ ዝበሃል ምስቲ ብልጽግና بحبار بتحتي زراخبوم نطبخم زل ولا كود واغون تمسلو زراخبوم نطبلو بفلاي بتناي اورومو إليت زراخبوم ነገር አሎ ዝብል ዘረባሎ ስለዚህ እቲ ብልጽግና ከጎብረ ዘይደለ መንገድ ሸነ ገይሩ ከም ዝገብሮ ምስፈሕፋሕ ናይ ኦሮሞ ንምስላት ዝጥቀምሉ ታክቲክ ዝብል ዘረባውን ይስማዕ እዩ ከም ዝትሪዎ ዘለኹም ድማ እዚ ናይ ጋምቤላ ተወላዲ ዝብሎ ዘሎ እዩ ኣብ መንጎ ክልቲኦም ሓይልታት ዝረአ ነገር ንርኢ ኣለናን ብልጽግና ድዩ ዝሃርመና ዘሎ ወላ ሸነ እዩ ምርዳእ ኣብይና ኣሎ እዮም ዝብሉ ዘሎ መሳኪን ህዝቢ እዚ ሓደ ካብቲ ንሪኦን ንሰምዖን ዘለና ኩነታት ኢና ንርኢ ዘለና ብተደጋጋሚ ቅድሚ ሕጂ እውን ኣብቲ ኣብ ጋምቤላ ዕግርግር ኣጋጢሙሉ ኣብ ዝነበረ ብልጽግና ሰራዊት ክሰድድ ከም ዘይደለየን እዚ ማለት ድማ ንሕና ኣካል ናይ ኢትዮጵያ ዜና ኣይኮናን ዝብል ሕቶታት ካብቲ ህዝቢ ተደጋጋሚ ክስማዕ ፀኒሑ እዩ እዚ ሕጂ ከምዚ ኢሉ ከሎ ብልጽግና ንፋኖ ንምብትታም ብዙሕ ስራሕ ይሰርሕ ኣሎ ፋኖ ከንታይ ይገብር ኣሎ ትግላችሁ ተጠልፏል ሲባል እናንተ የሚሰጣችሁ ስሜት ምንድን ነው? ለመሆኑ ማንስ ነው የሚጠልፍባችሁ ትግላችሁን? አሁን ከአማራ በላይ የተደራጀ በሀገር ውስጥ በአሁኑ ሰዓት አለ ማለት ይቻላል? ናይጀራል ናይ ፋኖ ጀነራል ተፈራ ማሞ ዝሓትዎ ዘለው እቲ ቃልሲ ናይ ህዝቢ ኣምሓራ ተሰሪቑ እዩ ዝብል ገለ ካብኣቶም ሃዲሞም ዝመፁ ምስ ብልጽግና ጎሸምሸም ዝብሉ ዘለው ሰባት ዝብልዎ እቲ ቃልሲ ናይ ህዝቢ ናይ ፋኖ ናይ ኣምሓራ ብሻዕብያን ብትግራይ ብህወሓትን ከምኡ ድማ ብግብፅን ተጨውዩ ዝብል ዘረባ መን ይኸ ከጨውዮ ዝኽእል ኢሎም ሓትዎ ኣለው ትግል ለመጥለፍ ከአማራ በላይ መሆን ይጠይቃል የአማራን ትግል ለመጥለፍ ከፋኖ በላይ መሆን ይጠይቃል አሁን ፋኖ ውስጥ ያለው አመራር ምን እንደሆነ ይታወቃል በራሱ የመወሰን ተመልከት አይቻልም የተባለውን ነው እኛ እናደርገዋለን ያለው ሶስት ክላሽ ይዘህ ማታረከውን በድሮን እንቀጠቅጣለን አደላለን ነው አይ ደህና እኛ እናደርገዋለን እዚ እንታይ ዝነገረካ ይትብል ዘሎ ኒ ኣምሓራ ንምቁንጻብ ነቲ ቃልሲ ናይ ኣምሓራ ንምቁንጻብ ዝጥቀምሉ ጸላእቲ እዮም እምበር ንኣምሓራ ክጨውየ እንተኮይንካ ተቃልሲ ናይ ህዝቢ ኣምሓራ ካብ ኣምሓራ ንላዕሊ ቃልሲ ዘለዎ ሓይሊ ክህልሎ ህወሓት ልዕለና ኣይኮነን ባህልቲ እዮም ፋኖ ብዝዋን እዚ ህወሓት ልዕለና ኣይኮነን ጀነራላት ክህልዎ ክእል ገለ ግን ንሕና ኣብ ኢትዮጵያ ኣ ቨሪ ኢምፖርታንት ፍሮንት ኢና ወይ ግንባር ኢና ስለዚ ንኣምሓራ ክጨውየ ዝኽእል ሓይሊ የለን ብምባል ናይ ሓይሎም ናይ ሕብረቶምን ናይ ሓይሎምን ናይ ውዳቢኦምን መርገፂ ብምጥቃም እዮም ዝቐርቡ ዘለው እዚ ከዓ ኣገዳሲ እዩ ፋኖ ኣብቲ ፅምዶ ክኣትወሉ ዝኽእል መንገዲ እንተዝፍጠር ፋኖ ከምቲያ ኣብዚያ ነዛ ዘረባ እዚኣ ኩሉ ግዜ ክደግማያ ብካዝ ኢትስ ዋን ኦፍ ሴፍቲ ኔት ሓንቲ ካብቲ ኣገዳሲት ነጥቢ ነዚ ዞባዊ ርግኣት ከነውሕስ እንድሕር ኮይና ከጋጥም ዘለዎ ወይ እውን ክግበር ዘለዎ ትደልዮ ወይ እውን ደስ ስለ ዝብለካ ጥራይ ዘይኮነ ክግበር ዘለዎ ንድሕነት ናይቲ ህዝቢ ኣገዳሲ ስለ ዝኾነ እዚያ ዘረባ ናይ መምህር ኣብርሃ ኩሉ ግዜ ክንጥቀመላ ኢና እቶም ዝለካ ዘሎ ኤርትራ ሓደጋ ኣለዋ ካብ ስርዓት ብልጽግና ትግራይ ነጊረካ ኣለኹ ኣምሓራ እውን ከምኡ ስለዚ እዞም ሓይልታት እዚኦም ንህልውንኦም እንድሕር ክፃመዱ ደልዮም ሲ ኣይትኽልክሎምን this is natural politically natural exactly መምህር ኣብርሃ ትክክል እንታይ ዝብል ዘሎ ፋኖ ሓደ ሩይ ዝኾነ ጸላኢ ኣለዎ ምስ ህወሓት ኣውጊ የለን ናይ ፖለቲካ ዘሰሓቦም ጉዳይ ክህልዎም ይኽእል ናይ መሬት ጉዳይ ክህልዎም ይኽእል ምስ ህወሓት ግን ይዋጋ የለን ህወሓት ይቐትለሉ የለን እሱን ይቐትሎም የለን ስለዚ ካልእ ነገር ፀገም ክህልዎም ይኽእል እዩ ምስ ብልጽግና ግን ኣብ ደማዊ ኩናት እዩ ዘሎ እዞም ኩለን ድሮናትን ሓንጀመንጅን ንሪአን ፀናሕና ናብ መንዲ ይጥቀመለን ዘሎ ከምኡ ኮይም ዝብልዎ ዘሎ ኢትዮጵያን እዚ ድሮናት ዘርእየና ዘሎ ኣብ ከተማ ንህዝቢ ኣምሓራ ንምጥፋእ ነቲ ቃልሲ ናይ ኣምሓራ ንምጥፋእ ናይ ኦሮሞ ቃልሲ ንምጥፋእ ናይ ትግራይ ህዝቢ ነቲ ቃልሲ ናቶም ንምጥፋእ እንተደይ ኮይኑ ንሱዳን ሃሪሙ ዶብ ስዒር እዩ ሓንቲ ቪድዮ ነይራ ኣብዚ ኣብታ ዓንተ በመጀመርያ ዘምፃእኽልኩም ክዛረቡ ከለኩም እዮም ዝብልዎ ኣይ ናይ ዶብ ናይ ኢትዮጵያ ካብ ኬንያ ድዩ መሊሱ ኮይኑ ካብ ሱዳን ድዩ ኣከራኸሪ ቦታ መሊሱ ካብ ሶማልያ ድዩ መሬት መሊሱ ካብ ጅቡቲ ድዩ ካብ ኤርትራ ድዩ መሊሱ ዝመለሶ እኮ የብሉን እዚ ኩሉ ቴክኖሎጂ ለኒኢልና ኣብ ኣዲስ ኣበባ ጠራዕራዕ ዝብለሉ ዘሎ
ንህዝቡ ንምቕታል ዝጥቀመሉ ዘሎ ክሳብ ሕጂ እዮም ዝብሉ ዘሎ ስለዚ ምናልባት ንኻልእ ግዜ ካልእ ዕላማ ክህልዎ ክእል ክሳብ ሕጂ ዝረኣናዮ ግን ህዝቢ ንምቕታል ተዘይኮይኑ ካልእ ነገር ክገብር ኣይተረኣየን እዮም ዝብሉ ዘለዉ ካልእ ኣብዚ ለንቀነ ንሰምዖ ዘለና እስከዚያ ዘረባ እዚያ እስክስምዑ ላይ ኣነ ገሪምኒ እዩ ዘሎ ያው ተመስገን ዳዊት ይባል ያው ከም ዝፍለጥ ኣብቲ ናይ ሓራ መሬት ናይ ሚድያ ክፍሊ እየ ነይረ ጽቡቕ ምናልባት ኣብዚ እዚ ንዓብፃይ በጃኻ ተቃለስ ኣብ ትሕቲ ሕወሓት ኮይንካ ኣብ ትግራይ ኮይንካ ዘይኮነስ ሓራ መሬት ምፃእ ንህልኩም እዚኦም ከማኹም እዮም ነይሮም ቲዲኤፍ ንዓምፃ እናበለ ዝግዝግዝ ዝነበረ ግን ፖለቲካ ናይ ትግራይ ናይ ብሓቂ ዘገርም እየስ ሕጂ ተመሊሱ ናብ ትግራይ ኣትይሎ ተሓራ መሬት ዝበሃል ቃልሲ ተጨውዩ ዝብል ዘሎ ስምዕዎ ዘሎ ወይ ድማ ኣብኡ ዘሎ ሰብ እውን ብዙሕ ይከታተለካ እዩ ኣብ ማሕበራዊ ሚድያ እውን ብዙሓት መናእሰይ እውን ኣላዒልካ ናብቲ ሓራ መሬት ተባሂሉ ዝፅዋዕ ቦታ እውን ወሲድካ ኢኻ እውን ካብቶም ተቃለስቲ ዝበሃሉ ዝነበሩ ሰባት እውን ሓደ ይመስለኒ እሞ መጀመርያ ንምንታይ ኢኻ ናብኡ ከይድካ ነይራ ወቱ ቃልሲ መጀመርያ ብሱርቱ ዕላማ ትናይ መጀመርያ ዕላማን ትናይ ኸዚ ዕላማን ኣይረኸብ መጀመርያ ልኸድናሉ ወረዳ ሓፂር ሰዓት ትናይ ትግራይ ዝነበረ ኩነታት ክመዓራረ ሓቢርና ምስ ትዴፋት ኩልና ኮይና ወረድቱ ዝነበረ ኩነታት ክነመዓራር እዩ እምበር ከምዚ ናኸዚ ሒዝዎ ዘሎ ዕላማ ክኸውን ኤክስፔክት ይገበርናዮ ማለት ግዜ ብልወሰደ ቁፅሪ የፍቱ ሓራ መሬት ዕላምኡና ቀየረ ይመፅኡ ማለት እዩ ንሕና ዕላማና ያው ህዝባዊ ሓድነት ምምፃእ እዩ ከም ትሪእዎ ዘለኹም ካብቲ ሓራ መሬት ዝበሃል ካብ መዓልቲ ናብ መዓልቲ እናወፁ ነቲ ዕላማ ንህዝቢ ትግራይ ዝሓልዩ ብኩነታት ናይ ትግራይ ዝግደሱ ነቲ ኩነታት ረድርዮም ቀስ ብቐስ ገሊኦም መራሕቲ ዝነበሩ ገሊኦም ናይ ሚድያ ካምፔን ዝገብሩ ዝነበሩ ዋላ እውን ካብቶም ቀዲ መሰረት ዝበሃል ተሸዊድ ድዩ ገለ ዝበሃል እውን ቢተው ድዩ ገለ ዝብልዎ ንሱ ንባዕሉ ተኣሲሩ ነይሩ ሃዲዩ መፅዩ ኩላታ ፀወታ ካበይ ከምቲ ምንጩ እዚኦም እዮም እዞም ኣብ ዘለዉ እዮም ስምዕዎም ይኸው በአንድ እጁም እዚህ ላይ እንትኑ ይዞታል በሁለት እጁ እኮ ነው የጨበጠው ሳሞራ ተመልከቱ እጁ አንደኛው ወደዚህ አንደኛው በዚህ እዚ ሳሞራ ዝበሃል እዩ ሓለቓ ስታፍ ዝነበረ ናይ ሰራዊት ኢትዮጵያ ኣብ ዝቐረባ ድማ ንሻዕብያ ከም ዝኸውን ኣለዎ ዶ ከም ዝኽእሉ ኣለዎ ትብል ነበረ ነዛ ዕድመ እዚኣ ንምርካብ እዩ ከም ትሪእዎ ኣለኹም ብክልተ ኢዱ ንጎይቱ በጃኻ ስራሕ ሃበኒ ተገደሰለይ ዕዮ ሃበኒ ንምባል እዩ ነዚ ሕጂ ንሪኦ ዘለና ጉዳይ ድማ አጃይብ ነው የምንለው ለዚህ ነው እና በትኩረት ነው የኢትዮጵያ ኤታማዦር ሹም እርስ በርሳቸው የማይዋደዱ እርስ በርሳቸው የማይከባበሩ እርስ በርሳቸው አንዱን ለመጥለፍ ሲሄድ የነበሩ ሰዎች አጅሬ እንደዚህ ዘና ብሎ እና ልብስ አስለብሶ ሰላምታን በደም ሰጥቶ በልዩ ሁኔታ ነው ሶሻል ሚዲያ የብልጽግና ሶሻል ሚዲያ እነሱ ላይ አተኩሮ እንትን እዚ ሕጂ እቲ ንሪኦ ዘለና ነዚኣቶም ክዳን ኣኽዲኑ ቆቢዕ ሂቡ ሰብ ኣምሲሉ ኣብ ፅቡቕ ቦታ ንካሜራ ዝኮነሉ ገይሩ ብሶም ጀነራላት ሓዊሱ ኣምፅኡ ድማ ንፕሮፓጋንዳ ቤላ ገይሩ ክጥቀመሎም እዩ ግን ጻድቃን ነዛ ጉዳይ እዚኣ ብቀደሙ ኣብቲ ቃልሲ ከሎ ነጊርዎ ነይሩ እዩ ገይርዋ ኸ ብገንዘብን ዘይንብርከኽ ህዝቢ የለን ህዝቢ ትግራይ እውን ካብ ዝተፈለየ ይኮነ ይብለኒ ብሓይልን ብገንዘብን ዘይንብርከኽ ህዝቢ የለን ህዝቢ ትግራይ እውን ካብ ዝተፈለየ ይኮነ ስለዚ ከም ትሪእዎ ዘለኹም ብሓይልን ብገንዘብን ዘይንብርከኽ ህዝቢ የለን ህዝቢ ትግራይ ድማ ካብኡ ዝተፈለየ ይኮነን መን ኢኹም ኢልዎ ብልፅግና ናይ ብልፅግና መራሒ ዓቢ ኢኹም ኢልዎ ብልክዕ ንሱ ብገንዘብ ክግዛእ ዝኽእል ሰብ ምዃኑ ብተግባር ኣርእይዎም ኣሎ እቶም መንእሰያት ግን ናብ ልቦም እናተመለሱ ነቲ ኩነታት ርዮም ናብ ህዝቦምን ናብቲ ኩነታትን ተመሊሶም ዝገብርዎ ዘሎ ዘገርም እዩ ፖለቲካ ትግራይ ምትዕርራይ ዝብል ሕቶታት እዮም ነይሮም እቶም መሰረታዊ ነገር ካልኦት ቶም ልነበሩ ሕቶታት ማለት እዩ እሳቶም ብወቅቱ መፍትሒ ክረኽቡ እሞ ቶሎ ኢልና ውፅእ ኢልናስ ብንምለስ ብሓደ ኮይና ክነሓቶ ልብል ነገር እዩ ነይሩ ዘን ታይም ማለት ግዜ ብዝወሰደ ቁፅሪ ፎቶ ዝረኣናዮ ኣብርሃ ተኽሉን ጎዱፋይ ናብ ማለት ምስ ኣብ ወልስዒድ ኮይኖም ፎቶ ተሳኢሎም ርኢናዮም ኣለና ስለዚ ፅምዶ ንብርሃነ ተኪኦም ማለት እዩ ካሊእ የብሉ ብርሃነ ኣሲርካ ካልኦት ናይ ፅምዶ ኣክተርስ ምቕያር ዝተረኣየኒ ነገር ንሱ እዩ ካብኡ ሕዚ ተዓንተቦ ተልዕሎ ነበርካ ምስ ናይ ቃለ መሕተት ፕረዚደንት ኢሳያስ ተተሓሒዙ ዝነበሩ ዓበይቲ ኣጀንዳታት እውን ነይሮም ምስኡ ተተሓሒዙ እንታይ እዩ ዝግበር ዘሎ እቲ ብርኪ ርክብ እቲ ናይ ትግራይ ህዝቢ ንህዝቢ ርክብ ኣበይ ብርኪ እዩ ዘሎ ፅቡቅ ሒዙ ዘልዕልክዮ ጉዳይ ኣሎ እቲ ብመሰረት እንሪኦ ጉዳይ እንታይ እዩ ሰባት ምትካእ ድዩ ሓደ ተላዒሉ ሓደ ደዩ ገለገለ ዝበልክዮ ንሱ ምርኣይ ይከኣል እዩ ካብኡ ሓሊፉ እቲ ምስ ኣብ ማሕበራዊ ሚድያ ተለጢፉ ዘሎ ዝንቀሳቀስ ምስሊ እውን ስእሊ በር ምስሊ ኣይኮነን ኣብኡ ዝረኣናዮ እውን ኣሎ
أو تتم بعلى برها بعلى قديفاي بعلى أول سعيد تلتف فوتو له زيز قداي زيز ملكت بقطتها إني نعاتهم سلازم ملكت نعاتهم كم ميديا تسوي 5 خي وأنا تسوي 5 كنزرارو شعوت حقو مركب لسه يمسلني نفتم خالي قداي جن مسؤول تحيز زلالك حزب بزح حساب فوتو نسخة ما يجري كل صنيرو تلكي كم تنصغي أما توزولكي برهانة تلاعيلو وندساتهم تتكيئو بحفشة نتاصمدو ببزح من قد اليوم زي فتاتن ولا زلو مجن زي قداي زي تصمدو أبايتا حقي أول أبقى نتبي تصمدو كينوتي سبك قمتو زخلنا أبايتا عبسرح سرع زلو يسلزم السودان كمان تحويسو بحادنا هزبي تصمدو كجبر تتخيلو دن I think it's good day نبلا على زخدايجن أب politica نايتجراي دما جيمناستيكس برهانا بتصون هنا بتكخيد ناي حرامريت كالسي تكازي قابزي حرامريت صون هنا بزخمت حدنا بتكخيد جيتاچو ردا نايتجراي مرح صونيو نابك صرف صونيو نابا غلغالك خون صاتكا كوميتي صوتا ناي politica بتجراي كم زان ريو زلنا هنا مچم تكونتات لعل تنقاق زدليو كم تريو زلهم تجيمناستيكس ويكا مقمطال ناي بوليتيكاو مرغصيتات فليز بلينا ندر زلنا ግን تكونتات كم زلو وي حدش ነገር زلو ون يمسلني زلو ابزونا لحنت فيديو لنكنا بزح تزارب زلا سنعف يكون نور اسمرا مخادالو كتكيدخه ويلكاي عبا مدين حفتي هاي تفرح عندها انت جيره دفرح بغداك اخو معيلكني مدين حيزك خيت اسمرا انا عي جدا انا زي كيدن واي طعم كتاي انا وحسكي ابكنا املا انا وحسكي اجوغي كم يجيركا السودا انا يجيركا تلصاني لهم مش تعرف كده خوين كمس منقسي بغدا ما يكاخم ادقيم كلي انا تلي يبلي مس منقستي مس شعب يبلغ يبلين انا نحر منقستي ارترا فولي كمزن غير نخلت خوينا ايغبرن انا بدي لي مرن منقستي ارترا معايا بدلن انت بدي الكاين سخده انا لو قدم حج مسيلني بزعبه منقستي ارترا زارب يره بزح نغرات الزارب نيره طنقناتو خان ورقه سوا ديكونكو بسنك بعلت بيتي الزارب نيره مسيلني دحارغن جيغا فصيمنا هنا منقستي حانت كابزيا نايزي ارقالم جيتاچو زبالا انترفيو بزح سب دي رياكت بازلو حانت كابتي بزح تمرتي انا كغلص ازدلي منقسي ارترا كتقاو مصنيحكا وي ون انصار منقسي ارترا نهاغري بخمس قطعه مايلكا كتزارب صنيحكا كتملس كلها وي ون نابت منقسي مصي خانت منقسي زغبرو زلو بقنع عين لبونها كفيتكا دخامنتات الله يغن عند علامه نايت منقسي نابز غصي زخي زلو نزي زفتن زلو بزي محنقوتات الله بس اقمالو كتولت يميركا سلامنتاي زي كبد اندحريلكم موت منقسي حنت كابتا صبوتي بلد بزوج زي خمزاره بالله ما زغبانا حدا سب تقايمني لو انصاركا اشافري زبل سلا زي كونه حويش منقسي يرترا نانصار زخونه يكون تقاوم صحف ارتيكل يلن وي مستبحله زربا يلن እዚ ማለት ድማ ልዑል ቦና እዩ ታ ማለት እዩ ታፍ ደገ ክፉት እዩ ዝገጥፎ ዘሎ ሰብ ከይዱ ክምለስ ከም ዝኽእል እምነት ኣለዎም ካብ ውሽጢ ኤርትራ ዝመፁ ወላ እውን ካብቶም ዓበይቲ ሓለፍቲ ዝመፀኒ ዘረባ ምስኦም ዝራኸቡ ዝነግሩኒ ብውሽጢ መስመር ማለት እዩ እሳያ ህዝብኩም ኣክቡ መንእሰይኩም ኣክቡ ወላ በፖለቲካ ዓጀውጀው ይብሉ ህዝብኩም ኣክቡ ህዝብኩም ፈሓይ ተብሉ ዝብል መልእኽቲ ነቶም ንኣሽቱ ከይተረድኦም እውን ዝፀርፍኩም ድባሱ ባእሲ ትፍጠሩ ህዝብኩም ኣክቡ ሓድነት ዓቅቡ ዝብል ዘረባ ካብ ውሽጢ ዓዲ መፅእ ዝኻ ሃይ ሌቨል ኦፍ ኢንተሊጀንስ እቲ ዘሎ ሓሸውየ ናይ ፖለቲካ ኪኑ ይርዮም ከይዱ ኣብቲ መደምደምታ ነቲ ሃገሩ ዝፈትቶ ኮይና መወዳእታ ርዩ ኣማራፂ ስለዘየለ እቲ ሃገርሲ ዘለዋ ኩነታት እዚ እዩ ስለዚ እቲ ሃገር ክትፈርሰልካ ድያ ትደሊ ወይስ እቲ ሃገር ከም ዘላ ሓጊዝካ ኣላጊብካ ሓጊዝካ ደጊፍካ ናብ ፅቡቕ ነገር ክትመፅእ ትደሊ ስለዚ ዳርጋሎም ጌታቸው እንታይ ይብል ነይሩ ቀደም ዝፈልጦ የብለይና ግን ሕጂ ብዝዋን እዚ ምስ መንግስቲ ምሳይ ባእሲ ነበሩ ኣነ ምስ መንግስቲ ባእሲ ነይሩኒ ዝብሎ ዝነበርኩ ሕጂ ድማ ይርዳእን ስለ ዘሎ እቲ ኩነታት ይርዮ ስለ ዘሎ ቀይረ እንተበለ ፀገም የብሉን ስለዚ እቲ መንግስቲ ኤርትራ ዝኽተሎ ዝነበረ ኣብ ልዕሊ እቲ ኣብ ደገ ዝግበር ሓሸውየታት ስቕታ ምምራፅ ወይ ዘይምዝራቡ ኩሉ ግዜ ናይ ጀነራል ስብሓት ኤፍሬም ኣላ ዘረባ ክትበኣስ ከለካ ብክልተ ኢድካ ይትበኣስ ምክንያቱ ንዕርቂ ፀገም ከይፈጥረልካ ትብል ዘረባ ኣላ ናይ ኣቦታትና እዩ ዝብላ እታ ዘረባ ድማ ንሪኦ ኣለና ኣብዚ ማለት እዩ بزغني بزو حزارة بارستلو كل سماعكم كالك اللغلي على نزاع سجمنت زيا سلسل سماعك يزارب زلو
ካልእ ኣብዚ ሓንተላ ድማ ብኸመይ ከም ንገልፃ ናብሪኢቶኹም ገጥፈየ ሰላም ዝኸበርኩም ዝተፈተኹም ክቡራት ዓማዊ ሮራ ፕሮዳክሽን ሕጂ ኣበይ ከም ዘለኹ ኦልሬዲ ትፈልጡ ኢኹም ትማል ብናይ ባትሴባ ሪኢኹምዎ ኣብ ሩዋንዳ ኪጋሊ ዘለኹም ሩዋንዳ ኪጋሊ እዚ ትርእይዎ ዘለኹም ህንፃ ካበይ ናበይ ይበፅሕ ብኤርትራውያን ዝተሰርሐ ህንፃ እዩ ብኤርትራውያን ዝተሰርሐ ህንፃ ክለኩም ከለኹም ካብ መሬት ክሳብ ላዕሊ ረኣይዎ ኣብ ውሽጢ ኣትያ ሓደ ኸሪጡ ብዛዕባ እዚ እውን ዝያዳ መግለፂ ክህቡና እዮም እንድያሞ ውሽጢ سلام كبرات عموي رورا برودكشن كمي عملكم دقيمة ازتري ورلو بالكود مالك جابر ايشو كود يا مالك ممكن ازي لك بتعمل ازيو جاتي اكسبيرمنتس سنما سبيرتها بالكونوم If it's difficult, عموي تريو لهم زي فيو كم زي مثل already كيغان مرة يحمل شاب لهم زريعه أنا متعمي تقريبا quality زبطة كيتشن كاميت سلام قرارو مجلسي تعمي خبرو حجي إزي زربا مسمعنا أمودة أنتهي بالمقصود زريعه يترالو كله تزرني عبيت هوتيلات عبيت مأكل كتمان دي دولو زين هنا يوم أنا شو وقت رأيكم يمس حجي وهذا كم فلور كيف كم تعطي زلوا فيوني فلالة مالته أزاز رأي حد فلور 4 أبارتمنت سلاي لكم لأن 4 أبارتمنت تنقلتن تاون سايد دري أخوانا خلاص تنقلتها عن كومبين في السنتر يا مالي هذا بيت فيو سن مالي أنا أيضا مزورتها بتي فلور فلور لبلا جاي فلالة كم زي كم تميتن $750 جميرو $750 أوكي هذا السوق ما تخرجوا سو كم زين ريو زلنا زي زربازي البزحات أبتا كومنت سكشن نايتا فيديو أي رنيرة زوس أبعدنا أنت زخو نيرو زبل زربايو بغيو هذا يرتراوي كرو خلو كم زي عينة جزاء كم زي عينة هنسا كرو خلو زوس أبعدنا كون خل كلو كنبل ناتشورال كويني سمعنانه كم يرتراو مالتيو كم زي عينة هنسا تاسي أبعدنا أنت زخو نيرو نبلا لنا جن بخال من قدر ما كنت متو أنت نفتن كاتس بغيو هذا يرتراوي كم زي عينة هنسا ويون إيرتراويان تيم ديم كم زعينة هنسا كسرحو ندحرقيلهم دروتي تمكرو بتبتعي لما لا تيوت سبحانكو أبي إيرترا جزاو تكنسر عند رقينا ويون أبريل السيت إنفستمنت قبرتو قينو كاب زيروز بجزاي كونه أب نوحت هنسا تات نايم مسرح تمكرو زلهم إيرتراويان أب كلا علم تمكرو زهانتو كما يجير كايس الرز كل يهنتن كما يجير كاتدالوان زرعي سلزلو أزي حدا كم تبون أجر يزريانه برجت إذا حاولنا رورا برودكشن أب سويس غمت حد بعد تكاليو سوشيال ميديا ونفلوتيو سلامتاي كم ما واعو عجير كان هريلكا حدا إنفستر تريلو كخيد ويونا أوغندا دي كخيدنا بكينيا نسوس لزبالهم تراي كونن زخدو هالي نجاراتهم كلهم سلزغل بحفشة أنا تحسبناتو ويونا تتبقسوناتو أيز على أكون جننتايو أب كمزي أب رواندا ديو أب كينيا ديو أب أوغندا ديو أب كلا على إنفست كبرو زلهم كم ناتيريتو 10% 10% ناي جنزبكم كهون خليو تقلال جنزب كخيت كتجبر كلا جن حدا جا كله يخلي زبل جم على أنا نقول أدفايس كبيرة يكون كون بخال من قدر ما حدا يرتراوي أب سويس قمت كله ويون أب سويدن ناتقمته أب أمريكا جزان تجزي نورماليو أب أفريقيا أب كلا جر إنفست تجير تيسا جماله ده كل حدا نسعد من معبال ده شكالنا أفريقيا يا سبير ترى كون دلينا جن من قصير ترى كسب حجي جزاء خسر تخلي خاري لسه تقبر تخلي ولا يفقدنا له زف تفقدوا له محل تدمع نعون أدفرتايز كجبر كم زخل سب مردات علني زخونة إيرتراويان زعواتو ترينا سناي نجاريو درجة بمسحتك زي مردات هذا هفت هجريو إيرتراويان تهبتيمم نيرتراون هبتنا تايو إن بقطع تدبر كاب تزاوري سلزي سبونا جرنا إيرتراويان كانت تبابع كان حجز بقيني سمعني أصفحنا دمان رأيو تمكرو يمزهان سلوب كلا علم ناي كلا علم بيزنس يردو له ناي رواندا يفلط له سبحان قرر بعدنا نمتك بارو دما زقل لك هون غل بزع عين ترينا يو نحت حدنا أبول نجار كنا الدقاقف سناي نجار كويني سمعني أنا تيم رداتاسيو صحاتكم تعتبلو نبي إيرترا جزاوتك كم زي سرحنا هلوه أبي إيرترا عند سرحنا يرو ناب رواندا خيدو انت زبل أنا متقاوم كوني ربرقس بزيك على العالم يزولكم
ግን ኣብ ኤርትራ ስለ ዘይተጀመረ እቶም ናብ ካልእ ከይዶም ቢዝነስ ክኣትዉ ዝደልዩ ወይ ክገብሩ ዝደልዩ እንተለዉ ኣምላኽ ሓግዝኩም ክንብሎም ንኽእል ግን ዝያዳ ብመንገዲ ኤርትራውያን ተገይሮም ፅቡቅ ኮይኑ ይስምዓኒ ካብ ክንዲ ናይ ካልኦት ኤጀንትታትን ገለን ብመንገዲ ኤርትራውያን ተገበርካዮ ዝሓሸ ይመስለኒ ኤርትራውያን ከምዚ ዓውዲ ክህልዉ ክንርኢ ከለና ድማ ሰናይ ነገር እዩ ናትኩም ርእቶ ግን ክሰምዕ ይደሊ ናይ ሎሚ ኣርእስቲ ኣብዚ ክንወዲና ኣብ ካልእ ክሳብ ንራኸብ ፅቡቁ እዚኣ ክገድፈኩም